ሰላም ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ከመይ ቀኒኹም? ምድላዋትና ኣጻፊፍና ንዓኹም ይበቂዑ ዝበልናዮ ትሕዝቶታት ሒዝናልኩም ኣብ ሰዓትና ተረኺብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብጣዕመ ዜማ እዩ ክፍልም። 5 መጋቢት ኣብ ውድድር ኦል ኣፍሪካን ጌምስ ናብ ሃገረ ጋና እተቕንዕ ሃገራዊት ጋንታ ኤርትራ ናይ መፋነዊ ስነ ስርዓት ተገይርላ። እዛ ሃገራዊት ጋንታ ብሓሙሽተ ዓውድታት ማለት ቅድድም ብሽክለታ፣ ኣትለቲክስ፣ ባድሚንተን፣ ምሕምባስ ከምኡውን ቸዝ ክትወዳደር ምዃና ተፈሊጡ ኣሎ። ኣብቲ ናይ መፋነዊ ስነ ስርዓት ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ፈለማ ኣብ ዙር ሩዋንዳ ተሳቲፋ ንዓበይቲ ክለባት ኤውሮጳ በሊጻ ዓወታት ሒዛ ዝተመለሰት ሃገራዊት ጋንታ ኤርትራ የዋህና ድሕሪ ምባል፣ ኣብ ውድድር ኦል ኣፍሪካን ጌምስ ሕልፊ ካልእ እዋን ብሓሙሽተ ዓውዲ ምስታፍና ኣብ ስፖርት ሃገርና ዓቢ ዝላ ምዃኑ ብምግላጽ፣ እዚ ናይ ሩዋንዳ ዓወት ኣብ ጋና ብኹሉ ዓይነት ዓውደ ስፖርት ክድገም ለበውኡ ኣመሓላሊፉ። ኣምባሳደር ዘመደ ብምቕጻል፣ ኣብቲ ውድድር ንእትሳተፍ ሃገራዊት ጋንታ ተወሃሂድካን ሓደ ኣካል ኮይንካ ምስራሕ ናብ መንገዲ ዓወት ዘብጽሕ መሳልል ምዃኑ ኣብቲ ዕለት ኣዘኻኺሩ። ብተወሳኺ፣ ኣብቲ ናይ ምፍናው ስነ ስርዓት ፕረዚደንት ሃገራዊ ኦሎምፒክ ኮሚቴ ኤርትራ ኣቶ ሚካኤል ተኽለሚካኤል ኣብ ዘስምዖ ቃል፣ መንግስቲ ኣብ ስፖርት ዝገብሮ ዘሎ ዓቢ ወፍሪ ቀሊል ከም ዘይኮነ ብምግንዛብ፣ ስፖርተኛታት ነዚ ርድኢት ኣዕብዮም እጃሞም ከበርክቱን ስሞምን ስም ሃገሮምን ከጸውዑን ተላብዩ። ናይ ደቂ ተባዕትዮ ቅድድም ብሽክለታ ንምኩር ተቐዳዳማይ መርሃዊ ቅዱስ፣ ከምኡውን ኣብዚ ቀረባ እዋን ካብ መጉዳእቲ ሓውዩ ናብ ውድድር ዝተመለሰ ሻምፒዮን ኣፍሪቃ 2023 ሄኖክ ሙሉእ ብርሃንን ካልኦት ብሉጻት ተቐዳደምትን ሓቒፋ ብኣሰልጣኒ ሳምሶም ሰሎሙን ክትእለ እያ። ዝተመርጹ ተቐዳደምቲ ሄኖክ ሙሉእ ብርሃን፣ መርሃዊ ቅዱስ፣ ኣኽሊሉ ገብረሂወት፣ ሜሮን ተሸመ፣ ሚልክያስ ማእከለ፣ ኣኽሊሉ ኣረፋይነ፣ ናሆም ዘርኣይ፣ እዚኣቶም ብድምር ሸሞንተ ተቐዳደምቲ እዮም ተመሪጾም ነይሮም ምስ ተቐየርቶም ማለት እዩ። ኣጋጣሚ ግን ኣብ ልምምድ እንከለዉ ብዘጋጠመ ናይ ምውዳቕ ሓደጋ ምስ ማኪና ተጋጭዮም ዝወደቑ ማለት እዩ። ድሮ ንሩዋንዳ እንዳተበገስና ሜሮን ተሸመን ኣኽሊሉ ገብረሂወትን እዮም ተቢሎም ማለት እዩ። ዘጋጠመ መውደቕቲ ድማ ምናልባት ኣብ ሕክምና፣ ኣብ ትሕቲ ሕክምና ጸኒሖም እዮም። ግን ድሒሩ ብዝተገበረ ናይ ሕክምና መርመራ ኣብዚ ውድድር እዚ ክሳተፉ ኣይክእሉን እዮም ዝብል ውሳነ ስለ ዝተበጽሐ ብዳዊት የማነን ብናሆም ዘርኣይን ነዚ ውድድር እዚ ተተኪኦም ኣለዉ ማለት እዩ። ስለዚ ካብዚ ውድድር እዚ ብሰንኪ እቲ ዘጋጠመ መውደቕቲ ሜሮን ተሸመን ኣኽሊሉ ገብረሂወትን ቦኺሮም ኣለዉ። ስለዚ ብሓፈሻ ብሽዱሽተ ተቐዳደምቲ ዝቖመት ኮይና ኣላ እዛ ጋንታ እዚኣ። እወ፣ ምናልባት ኩላና ከም እንፈልጦ ኣብቲ ናይ ዙር ኣሉላ ናይ ሳውድያ ማለት እዩ፣ ኣብኡ ወዲቑ መውደቕቲ ኣጋጢምዎ፣ ኣብዚ ናይ ላዕለዋይ መንኩቡ መስበርቲ ኣጋጢምዎ ነይሩ። ብጋንትኡ ኣብ ኤውሮጳ ከይዳ ብዝገበረትሉ ሕክምና መሰረት ን10 መዓልቲ ኣዕሪፉ። ብድሕሪኡ ኣብ ሮድ ክጅምር፣ ኣብ ጽርግያ ልምምድ ክጅምር ብዝሃበቶ ናይ ሕክምና ውሳኔ መሰረት፣ እሱ ድማ ልክዕ በተን መደቡ ወዲኡ ልምምዱ ጀሚሩ። ኣብዚ ሕጂ ሰዓት ድማ ኩሉ ጥዕንኡ ኣብ ሙሉእ ኩነታት፣ ኣብ ብቕዓቱ ሙሉእ ተዳልዩ ነዚ ውድድር እዚ ተቐሪቡ ኣሎ። ስለዚ ኣብ ዘተኣማምን ደረጃ ኮይኑ ናብዚ ውድድር እዚ ይብገስ ኣሎ ኢልና ክንዛረብ ንኽእል። እወ፣ እዚ ውድድር እዚ ምናልባት ካብቲ ናይ ቅድሚ ሕጂ ዝነበረ ናይ መላእ ኣፍሪቃ ጸወታ ኣብ ሓሙሽተ ዝተፈላለየ ኢቨንት እዩ ተመቓቒሉ ዘሎ ውድድራት። መጀመርያ ብሮድ ሬስ ክጅምር እዩ፣ ብድሕሪኡ ናብ ክራይቴሪየም ክኣቱ እዩ። ቀጺሉ እውን ናብ ናይ ጋንታ ክሮኖሜትሮ ወይ ቲም ታይም ትራያል ኢልና ንጽውዖ ክኣቱ እዩ። ብድሕሪኡ ኢንዲቪጁዋል ታይም ትራያል ናይ ውልቂ ክሮኖሜትሮ። ኣብቲ ናይ መወዳእታን ሓምሻይ ውድድር ድማ ቲም ታይም ትራያል ሪለይ ዝበሃል ውድድር ኣሎ። ምስ ደቂ ኣንስትዮ ተሓናፊጽካ በብሰለስተ ዝግበር እዩ። ምስ ሃገራዊ ጋንታ ደቂ ተባዕትዮ ናይ ሃገራዊ ጋንታ ኤርትራን ምስ ደቂ ኣንስትዮን ተሓናፊጾም በብሰለስተ ዝገብሮ ውድድር እዩ። ስለዚ ብድምር ሓሙሽተ ዓይነት ውድድራት ከነካይድ ኢና። እወ፣ ምናልባት ኣብዚ ውድድር እዚ ተቐየርቲ ብዝያዳ እውን ከድልዩ ምኽኣሉ፣ ግን ምስ ዘጋጠመ መውደቕቲ ገለ ኩሉ ከብል ኣይከኣለን። ብሓፈሻ ግን እዞም ከይዶም ዘለዉ ተቐዳደምቲ ነቲ ውድድር ምናልባት ከም በዓል መርሃዊ ሄኖክ ምኩራት ኣለዉ፣ በዓል ኣኽሊሉ ኣረፋይነ፣ በዓል ናሆም፣ በዓል ዳዊት እውን ቀለልቲ ተቐዳደምቲ ኣይኮኑን። ዋላ ውሑድ ተመክሮ ናይ ኣህጉራዊ ግጥማት እንተሃለዎም፣ ኦልረዲ ብዚ ሰዓት እዚ ናብ ፕሮፌሽናል ስለ ዝኸዱ ምኩራት እዮም። ሓደ ከም ሓድሽ ዝጽንበሮም ዘሎ ሚልክያስ ማእከለ ወይ ኣክሽ እዩ። ስለዚ ብሓፈሻ እታ ጋንታ እዚኣ ኣብዚ ውድድር እዚ ብምሉእ ዓወት ንክንዕወት ኢና ከም ዕላማ ሒዝና ዘለና። ስለዚ ተስፋ ገብር፣ እምነት እውን ኣለኒ ንክትዕወት ኣብዚ ውድድር እዚ። ብደቂ ኣንስትዮ ድማ ሻምፒዮን ዞባ ማእከል 2023 ተቐዳዳሚት ክለብ ደንደን ኣድያም ዳዊት፣ ከምኡ እውን ተቐዳዳሚት ክለብ ዞባ ደቡብ ሞናሊዛ ኣርኣያ ዝኣመሰላ ተቐዳደምቲ ሓቒፋ ብኣሰልጣኒ ዮናስ ዘካርያስ ክትምራሕ እያ። እወ፣ ብሓፈሽኡ እቲ ፀወታ ንድሕሪት ምልስ ኢለ ክዛረበካ ደስ ዝብለኒ። ምክንያቱ እቲ መምረፂና መወከሲና ኩሉ ግዜ ካብ ናይ ዝሓለፈ ዓመት ወይ ዝሓለፈ ውድድራት ኮይኑ፣ ኣብዚ ሕጂ ዝነበረና ውድድር ግን ውድድር ካብ ዘይንገብር ዳርጋ ኣርባዕተ ወርሒ ጌርና ኣለና። እንጂ ኮንዲሽን ተፃዋታይ፣ ብቕዓት ናይ ሓደ ተፃዋታይ ከዓ ኣብ ውሽጢ ሓደ ሰሙን ከማን ክቀያየር ዝኽእል እዩ። ትረፍ ዶ ኣርባዕተ ወርሕስ፣ ነዚ ተዓዚበ ኣነ ከዓ ምስ ሃገራዊ ፌደሬሽን፣ ምስ ኩሉ፣ ምስታ ፈጻሚት፣ ምስ ሓላፊ ቴክኒክ በዚ ምርድዳእ ከዓ ንምሙልአን ነተን ናይ ኤሊት ዘለዋ ተፃወቲ ኣንደር 23ን ኤሊትን ፀዊዕና ከም ብሓድሽ መጻረዪ ክነግብረን ወሲድና ማለት እዩ። ኣብቲ ዝነበረ መጻረዪ ከዓ በቲ ዝነበረ ብቕዓት ዝያዳ ኣብቲ ጎልጎል ከድምዓ ዝኽእላ፣ ጎልጎል ስለ ዝኾነ ፀወታ ዝያዳ ኣብ ጎልጎል ከድምዓን ዝኽእላ ተፃወቲ፣ ፓወር ዘለወን ተፃወቲ፣ ብክሮኖሜተርን ብናይ ኣብ ጎልጎል ዝግበር ዝተፈላለየ ቴክኒካት ምስሓብ፣ ምሕላፍ፣ ምድያብ ገለ ኣብዚ ብቕዓት ርኢና ድማ ነዚ መምረፂ እዚ ወሲደ ማለት እዩ። ሕጂ እቲ ውድድር ኣዝዩ ብዙሕ እዩ። ብናይ ሮድ ጀሚሩ፣ ሮድ ሬስ ኣለና፣ ናይ ጋንታ ክሮኖሜተር ኣለና፣ ናይ ግሊ ክሮኖሜተር ኣለና፣ ሪሌይ ሚክስድ ቲም ኣለና፣ ሓንቲ ከዓ ክራይተሪየም ከዓ ኣላትና ማለት እዩ። ሓሙሽተ ዓይነት ውድድር ክወዳደራ እየን። እዋ፣ ኣነ ብብቕዓት ናይተን ተፃወቲ ይተኣማመን እየ። ልክዕ እቲ እሳ ዝበለቶ ናይ ብሓቂ ኣሜን ኢለ የቐበሎ። ሰናይ ትምኒት እዩ፣ ፅቡቕ መተባብዒ ዝኾነ ቃላት እያ ተዛሪባ። ናይ ብሓቂ ፅቡቕ። ከም ብቕዓት ግን ኣብ ፅቡቕ ቆመናን ኣብ ፅቡቕ ብቕዓትን ኣለዋ። እዚ እቲ መወዳድርትና እንታይ ይመስላ? ጎልጎል ምስ ዝኾኑ መጠን፣ ኣብዚ ኸዓ እቲ ናቱ ርእሱ ዝኸኣለ ቻሌንጅ ኣለዎ ማለት እዩ። ስለዚ ሞር ንሕና ዓቐበታት ተትኾነልና ኢና ደስ ዝብለና፣ ተኣማሚንና ንዛረበሉ ደረትና ነፊዕና። ኣብዚ እውን ንሓምቕ ኢና ማለት ኣይኮነን። ዓወታት ክነምፅእ ሙሉእ ተኽእሎታት ኣለና። ግን መወዳድርትና እውን ክብድሃና ስለ ዝኽእላ፣ ጎልጎል ከም ምዃኑ መጠን ከዓ ቁሩብ ፐርሰንትታት ከዓ ንዕአን ትህበን ማለት እዩ። እንተዘይኮነ ግን እቲ ዝከኣለና ጌርና ንሕና ዕላማናን መበገሲናን ዓወት እዩ። ካልእ ዋላ ሓንቲ ዘማትእ ኣማራፂ የለን ማለት እዩ። ሃገራዊት ጋንታ ኣትሌቲክስ ኤርትራ ንምኩርን ዕዉት ፍርቂ ማራቶን ስርሒት ፈንቅል 2024 ዝኾነ ኣትሌት ሳምሶን ኣማረን ዶልሺ ተስፉን ከምኡውን ንውልዶ ኣትሌታት ኢዮቤል ዘርኢ ተሓቒፋ ብኣሰልጣኒ ዓብደልከሪም መሓመድ እናተኣልየት ውድድራ ከተካይድ እያ። ሃገራዊት ጋንታ ኦል ኣፍሪካ ጌምስ፣ ብዛዕባ ክዛረብ እንተኮይነ ሓደ ፍሉይ ነገር ኣለዋ። እቲ ፍሉይ ነገር ዘብላ፣ ኤርትራውያን ኣትሌታት ንፈለማይ ግዜ ኣብ ነዊሕ ካብ ሓፂር ፊልድ ካብ 100፣ 200፣ 400፣ 800 ሜትሮ፣ 1500ን 5000 ከምኡውን 10,000ን 21 ኣብ ማራቶን ዘካይድ ዓይነት ውድድራት ኢና ንሳተፍ ዘለና። ሃገራዊት ጋንታ ካብ ንቕበላ ንሕና ከም ኣሰልጠንቲ፣ ከባቢ ሰለስተ፣ ኣርባዕተ፣ ሓሙሽተ መዓልታት ኢና ጌርና ዘለና። እዚአን ሓሙሽተ መዓልታት ካብ ፅቡቕ ልምምዳት የካይዱ ኣለዉ ኩሎም ኣትሌታት ማለት እዩ። ናይ ብሓቂ ተስፍዋትን ንፉዓትን ኣትሌታት ኣለዉ። ኣብ ዝሓለፈ ውድድራትን ከዓ ብምልኦም ዳርጋ ሓደ ንእሽቱ ተመከሮ ዘለዎም ኣትሌታት እዮም። ፅቡቕ ዓወታት ከዓ ዘምፅኡ እዮም። ኣብ ዝሓለፈ ከም በዓል ኢዮቤል ተስፊት እንድሕር ኢልና፣ ኢዮቤል ዘርኢት እንድሕር ኢልና ኣብ ናይ 1500ን ኣብ ናይ ኢንዶር ኣብ ዝሓለፈ ፅቡቕ ውፅኢታት ዘምፅአ እዩ። በዓል ዳዊት ሰዓረ፣ ፍትሓዊ ዛይድ፣ ኣብ ናይ 5000 እንድሕር መፂና ከም በዓል መርሃዊ፣ ፍቓዱ ገብረ መስቀል ከዓ ንፈለመ ግዜ ፅቡቕ ሰዓት ሃሪሙ ኣብ ዝሓለፈ ታይም ትሪያል ንፈለመ ግዜ ቀዳማይ ጋያሻ እዩ ዘሎ። ኣብ ናይ 10,000 እንድሕር ኢልና ከዓ በዓል ኣትሌታት ኣለዉ። ልክዕ እቶም ናይ 5000 ዘለዉ ኣብ ናይ 10,000 ዝደግሞ በዓል ፊሊሞን ክብሮም ዘለዉ ትማሊ ኣብ ናይ ከረን ናይ ክሮስ ዝተኻየደ መበል ካልኣይ ዝዋ ኣትሌት እዩ። ኣብ ናይ 21 ሃፍ ማራቶን ኣትሌታት እንድሕር ርኢና ከዓ በዓል ሳምሶም ኣማረ፣ ክብሮም ገብረ እግዚኣብሄር ከዓ ኣብዛ ናይ ትማሊ ውድድራት ኣብ ናይ ስፔን ቀዳማይ ወፂኡ ኣብ ናይ ማራቶን 2:07 ዝሃረመ ኣትሌት እዩ። ስለዚ ሚካኤለ ስዩም፣ ስለዚ እዚኣ ናይ 21 ውድድራት ምልእቲ ጋንታ ሒዝና ንኸይድ ኣለና። ቁሩብ ስክፍታታት ናትና እንታይ ትልካኒ ኣብ ናይ ሾርት ዲስታንስ እዩ። ኣብዛ ናይ 100፣ 200 400 ዋላ ቅድሚ ሕጂ እውን ኣብ ገለገለ ኣብ ናይ ኦል ኣፍሪካ ጌምስ 2015 ንሳተፍ ነርና ኢና። ኣብ ውፅኢታት ናትና እንድሕር ርኢናዮ ግን ቁሩብ ውሕድ ዝበለ እዩ። ኣብ ናይ ደቂ ኣንስትዮ ካብ ናይ 1800 ኢና ንጅምር ዘለና። ከም በዓል ኣልማዝ ኣብ 1500 ሮዛ፣ ኣብ ናይ 5000 ዮርዳኖስ፣ ዮርዳኖስ ከዓ ንፈለማይ ግዜ ቀዳማይ መገሻ ውድድር እያ ተካይድ ኣላ። ኣብ ናይ 21 ኪሎ ሜተር ከዓ ርግበ ሃብተ ስላሴ ቅድሚ ሕጂ ኣብ ላቲቭያ ሻምፒዮን ናይ ዓለም መበል 17 ዝወፀት ኣትሌት እያ። ትማሊ ትማሊ ኣብ ናይ ውድድር ኣብ ባፅዕ ዝተኻየደ ናይ 10 ኪሎ ሜተር ከዓ ቀዳመይቲ ኮይና ውድድራ ዝፈፀመት እያ። እቲ እንኮ ኣትሌት ከዓ ሓንቲ እሳ ንኦል ኣፍሪካ ጌምስ ብሚኒማ ናይ ላቲቭያ ዝሃረመቶ ኣትሌት ትሳተፍ ዘላ ጓያየት እያ። ህዝቢ ብዙሕ ይፅበ። ትፅቢታት ናይ ህዝቢ ከዓ ዘይንክሕሰሉ ምኽንያት የብልናን። ስለምንታይ ተልካኒ፣ ብትስዋትን ብሉፃትን ንፉዓትን ኣትሌታት ሒዝካ ክትከይድ ከለካ ቀሊል ነገር ኣይኮነን። እዚኦም ብዙሕ ምድላዋት ገይሮም ብሕጂ እውን ክሳብ ዕለት 14 እኹል ምድላዋት ዘለዎም ኣትሌታት እዮም። ካልኣይ ኣሰልጣኒ እውን ኣሎ ምሳይ፣ ሕጂ ቅድም ኣቢሉ ከይዱ ፀኒሑ፣ ገብረ ህይወት ኣረፋይነ ዓረዛ። ናይ ክልቴና ሪሌሽን ጌርና ነቶም ኣትሌታት ምድላዋት ኢና ነቕርቦም ዘለና። ስለዚ እታ ዕለት ዘላትና ወይ ከዓ ናይ 2015 ኣብ ኦል ኣፍሪካ ጌምስ ኣብ ኮንጎ ብራዛቪል ዝተኻየደ ኣነ ከምኡ ሽዑ ከም ጎያይ ኢለ ተሳቲፈ ነይረ። ብዘርእሰናይ ታደሰ ቀዳማይ ወርቂ ሒዝና ዝመፀናላ ዕለት እያ ነይራ። ስለዚ ኣብዛ ናይ ፅባሕ ውድድራት ኦል ኣፍሪካ ጌምስ ድሕሪ ክንደይ ዓመታት ተመሊሰ ሎሚ ከም ኣሰልጣኒ ሒዘ እያ ገይሽ ከለኹ እዚኣ ሃገራዊት ጋንታ ከዓ እታ ናይ ሽዑ ዓወት ሒዛ ክመፅእ ተስፋ ገብር። እወ፣ ኦል ኣፍሪካ ጌምስ መጀመርያ እዚ ተዋሂቡና ዘሎ ዓቢ ስራሕ በዓል ሙሉእ ተስፋ ማለት ኣብ ፅቡቕ ደረጃ ፅቡቕ ዓወት ሒዝና ንክንመፅእ I hope። ብኣይ ጥራይ ዘይኮነ ማለት ምስ ኩሎም እቶም መሳርሕቲ ብሓንሳብ ንሰርሕ ዘለና ኣብ ፅቡቕ ብቕዓት ኣለና ማለት እዩ። ከም ሳምሶም እቲ ምድላዋት እኳ ዳርጋ ኣብ ነዊሕ ገይረ ኣነ ማለት ካብ 21 እዚ ናይ ባፅዕ ዝነበረ ቅድሚኡ ዳርጋ ዝበፅሐስ ካብቲ ማራቶን ኣብቲ 21 ስለ ዝጎይ እቲ ኣይወፃኹን ዘለኹ ማለት እዩ። ስለዚ እቲ ምድላዋት ንዓይስ ከምዚ ኣይሓደሰንን ዘሎ ማለት እዩ። ከምተ ብዙሕ ግዜ ስለ ኣብ ትሬኒንግ ስለ ዝሰራሕ ከሎስ ንዓይ ዋላ ሓንቲ ኣብ ፅቡቕ ክስታይ ኢና ዘለና ማለት እዩ። ናትና ቲፎዞ በቃ ምሻሎ ኣብ መዳሊስት ኣቲና በዓል ሙሉእ ተስፋ ኣነ በቃ ከምኡ እየ ዝሓስብ ዘለኹ። በዚ ድማ ነቲ ህዝብና ክንክሕሶ በዓል ሙሉእ ተስፋ እየ። ኣብ ውድድር ባድሚንተን ሃገራዊት ጋንታ ኤርትራ ብክልተ ኣትሌታት ማለት ለይኩን ሙልጌታን ኣቤል ኪሮስን ኣቢላ ክትውከል እያ። እዛ ናይ ሕጂ ትካየድ ዘላ ኦል ኣፍሪካን ጌምስ ኣብ 2023 እያ ተመዲባ ነይራ። ፖስትፖን ኮይና ን2024 እምበር ኤቭሪ 4 ይርስ እዩ ዝካየድ እቲ ጌም። ኣብታ ቀዳመይቲ ተወዳዲርና ብዙሕ ትምህርቲ ኢና ተማሂርና መፂና። ኣክቹሊ ብዙሕ ብድሕሪኡ ምስቲ ናይ ኮሮና ኣጓኒፍና ነበረ። ብዙሕ ምስናኻል እኳ ኣጋጢምና ተነበረ፣ ግን እቲ ትሬኒንግ ኣየቋረፅናን። ሕጂ እውን ብዝሓሸ ብዝበለፀ ብቕዓት ተቐሪብና ኣለና ማለት እዩ። ናብዚ ንጋና ተሳቲፍና ንክንመፅእ ውድድርና እኮ ልክዕ ዕለት 3 እንድዩ ክጅምር ብናይ ባድሚንተን ውድድር ማለት እዩ። ካብ ብምሉእ ዓይነት ፀወታታት ቅድሚ ኩሉ ባድሚንተን እዩ ክጅምር ዕለት 3። ቲም ኢቨንት ዝበሃል ውድድር ኣሎ፣ ብሸሞንተ ኣባላት ኮንካ ትኸዶ። ኣብኡ ሬጅስተር ኣይገበርናን። ኣብ ናይ ኢንዲቪጁዋል ኢቨንት ኢና ንፃወት ዘለና። መፃወቲ ኣሎ ኣቤል ኪሮስ፣ ኣብ ናይ ዳብልን ኣብ ናይ ሲንግልን ኣብ ናይ ኢንዲቪጁዋል ክንፃተፍ ኢና። ንሱ ከዓ ካብ ዕለት 8 ክሳብ ዕለት 10 ክካየድ እዩ ማለት እዩ። ንሕና ንሳተፍ ሕጂ ኣብኣ እያ። ኣብ 2022 ኢና ጀሚርና እቲ ውድድር። ቅድሚ 6 ወርሒ ተሒዝና ጀሚርና። ፖስትፖን ምስ ኮነ ከዓ ዝያዳ ግዜ ረኺብና ንትሬኒንግ ክኾነና ተባሂሉ። ኣብዚ ሕጂ ከዓኒ እቲ ሶሻል ሚድያ፣ ኮችስ ናይ ደገ ኣለዉ፣ ንረኽቦም። ብናቶም ሓበሬታ ብናቶም ስኪል ተመርኪስና ስጋዕ ኣብዚ ትሬን ጌርና ኣለና። ብሃገራዊ ፌደሬሽን ዝተዋህበና ኣሰልጣኒ ኣለና ኣማኑኤል ገብረእግዚኣብሄር። ንሱ እውን ዝሓሸ መፅናዕትታት እናገበረ ኣብዚ ደረጃ እዚ ብፂሕና ኣሎ እሞ ንሕና ከዓ ዓቕምና ክንገብር ዓወት ሒዝና ክንምለስ ከዓ ሙሉእ ተስፋ ጌርና ኣለና እሞ እቲ ተስፋናስ ኣይ ሆፕ ከምቲ ንደልዮ ይኾነልና ኩሉ ነገር። ናይዞም ኣትሌቲክ ጥዕናኦም ኣዝዩ ፅቡቅ እዩ ዘሎ፣ ሞራሎም ላዕሊ እዩ ዘሎ። ኣነ ከዓ መጀመርታ ኣይኮነን፣ ካልኣይ ግዜ እየ ዝኸይድ ዘለኹ ናይ ኣፍሪካ። ናይ ማሳጅ ኮይነ ናይ ኤሌክትሮተራፒ ከምዚ ንገብሮ ዘለና ማለት ኢና። እዞም ኣቑልዑት ሕጂ ከዓ ምስ ሞራሎምን ምስ ኩሎም ጥዕናኦም እዮም ዘለዉ። ንሕና ከዓ ተስፋ ንክንገብር ዝኾነ ነገር ንገብረሎም ኣለና። ኤሌክትሮተራፒ ንገብረሎም፣ ማሳጅ ንገብረሎም፣ ሳውና ንገብረሎም ኣለና። ኩሉ እቲ ዝግበኣና ስስ ኣቕኒዕና ንገብረሎም ኣለና። ኣነ ከዓ ሲኩር እየ፣ ጽባሕ ንጎስስ ጻማና ወይ ጻማይ ከም ዘፍርስስ ተስፋ ንገብር። ከምኡ ከም ዝኾነ ከዓ እፈልጥ እየ። ዝኸበርኩም ተኸታተልትና፣ ምስ መደባት ለሰ ስፖርት ኢኹም ዘለኹም። ካብዚ ብምቕጻል እውን ንኡስ መደብ ዘተ ስፖርት ኢና ሒዝናልኩም ቀሪብና ዘለና። ኣብ ናይ ሎሚ ዘተና ነቲ ኤርትራ ትሳተፎ ካብ ዕለት 6 ክሳብ 23 መጋቢት 2024 ዝካየድ ኦል ኣፍሪካን ጌምስ ነዚ ኣመልኪትና ኢና ዘተ ዓዲምናዮ ዘለና። ኣብ ናይ ሎሚ ዘተ ዕዱምና ጋሻና ኣቶ መኮነን ጎይትኦም፣ ዳይሬክተር ቤት ጽሕፈት ኮሚሽነር ኮሚሽን ባህልን ስፖርትን፣ ከምኡ ድማ ናይዚ ውድድር እዚ ወኪል ወይ ከም ሓላፊ ኮይኑ ዘካይዶ ዕዱም ጋሻና እዩ ክኸውን። ክሳብ ፍጻሜ ናይ ዘተ ምሳና ክትሓብሩ ድማ ዕድሜና እዩ። ሕራይ ኣቶ መኮነን፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ኤርትራ ትሳተፎ ኦል ኣፍሪካን ጌምስ ንዑ ኣመልኪትና ኢና ዘተና ከነካይድ። ኣብዚ ናይ ኦል ኣፍሪካን ጌምስ ንመበል 13 ግዜ እዩ ክካየድ እሞ ኤርትራ እውን ኣብዚ ክሳተፍ እያ። እቲ ምድላዋት ናይ ሃገራዊት ጋንታ ኤርትራ እንታይ ድመስል? ምድላዋትና ኣብዚ ናይ መላእ ኣፍሪቃ ፀወታ ምድላዋትና ፅቡቅ እዩ ዘሎ። ብጣዕሚ ፅቡቅ ኣሎ። ፅቡቅ ምውሃድ ኣለዎም። ብፍላይ ከዓ እቶም ፕሮፌሽናልስ ዝኾኑ ብኡ ገይሮም ክመፁ ከም ዘለዎም ይግበር ኣሎ። ኣብ ንጡፍ ስራሕ ስለ ዝነበሩ እዞም ኣትሌታትና ከዓ ብዙሕ ዘፀግም ነገር የብልናን ንሕና። ኩሉ ግዜ እቶም ኣብ ኣትሌቲክስ ተመፂኻ ፕሮፌሽናልስ ኣለውና፣ ኣብ ብስክሌታ ተመፂኻ ፕሮፌሽናልስ ኣለውና። ኣብቲ ካልእ ዝግበር ናይ በዓል ባድሚንተንን ናይ በዓል ቼዝን ገለን ቀፃሊ ውድድራት ኣብ ውሽጦም እንዳካየዱ ነቲ ዘሎ ወፃኢታት ከከይዶም ከዓ ተተዓዊቶም ኣብ ናይ ምሕንባስ ተዳሪእኻ ኮንካ ክንደይ ግዜ ብናይ ዓለም ደረጃ ሓምሻይን ሻሙናይን ደረጃ ዝወፃ በዓል ክሪስቲን ኣለዋና። በዓል ሃርሜላ ከዓ ኣብ ዝኾነ ይኹን እዚ ናይ ኢስት ኣፍሪካ ከዓ ቀዳመይትን ሳልሰይትን ወፂአን ወርቅን ነሓስን ዝተሰለማ ድልዱላት ተኣሽሙ ኣባላት ኣለዋና። ስለዚ ንሕና እንስከፈሉ ነገር የለን። ከዓዊትና ዓወት ንህዝቢ ኤርትራ ከዓ ንምነ። ፅቡቅ። ኣብዚ ንመበል 13 ግዜኡ ዝካየድ ውድድር ኦል ኣፍሪካን ጌምስ ኤርትራ ብሓሙሽተ ዓይነት ውድድራት እያ ክትሳተፍ። ኣትሌቲክስ፣ ቅድድም ብሽክለታ፣ ባድሚንተን፣ ምሕንባስ ከምኡ ድማ ቼዝ እያ ክትሳተፍ። ቅድሚ ሕጂ ኣብ ኣትሌቲክስን ኣብ ሳይክል ኢና ብብዝሒ ንሳተፍ ነርና። እዚ ተወሳኺ ሰለስተ ዓይነት ውድድራት ኣብዚ ክንሳተፍ ምኽኣልና ማዕረ ክንደይ ኣኽሳቢ? ዌልካም። ኣብዚ ዘለኻዮ ጠጠው ኣይትብልካ። እንዳማዕበልና ኢና ንኸይድ ዘለና። ምስ ዝነበረና ሽግር ኣብ ግምት ኣእቲኻ፣ ሕጂ ግን ኣብ ግዜ ሰላምን ራህዋን ስለ ዝኾነ እቲ ናይ ስፖርታዊ ንጥፈታት እንዳማዕበለ እዩ ዝኸይድ ዘሎ። ስለዚ እቲ ተሳትፎና ብዝለዓለ ደረጃ ክቕፅል፣ ካብዚ ክቕፅል ንላዕሊ ኢና ንምንዮ። እቲ ዓቕምና ወሃሂድና ክቕፅለሉ ዝኽእል መንገዲ ኣለና ኢና ንደሊ ዘለና። ስለምንታይ ሕጂ ሰላም ተጊሱ መንእሰያትና ጎዩ ኣብ ድላዮም ከም ድላዮም ዝጎይሉ ከም ድላዮም ኣብ ዓለም በፂሖም ዝወዳደሩ ግዜ በፂሕና ስለ ዘለና ዘሰክፍ ነገር የብልና ንሕና። ስለዚ ፅቡቅ ሃዋህው ተመኒኻ ብፅቡቅ ሃዋህው ከዓ ዓወታትና ንምነ ማለት እዩ። ፅቡቅ። ሕራይ እስከ ቅድሚ ሕጂ ኤርትራ ኣብዚ ተሳታፊት እያ ነይራ። ብመንፅር ናይ ዝሓለፈ ዓመታት ከመይ ግምገም እቲ ውፅኢት ናይ ኤርትራ? ናይ ብሓቂ ክነግረካ ኣነ ናይ ገምጋም ውፅኢት ናይ ኤርትራ እንዳተመሓሸ እዩ ዝኸይድ ዘሎ። ኣብ ኩሉ ሜዳታት ንረኣይካ ይኹንካ እንዳተመሓሸ እዩ ዝኸይድ ዘሎ። ብብሽለታ ክዛረበካ ኣይክእልን እየ፣ ኩሉ ሰብ ዝፈልጦ፣ ኩሉ ሰብ ዝዛረበሉ፣ ዓው ኢልካ ትዛረበሉ፣ ብዓለም ደረጃ ይኹን ዋላ ብሃገር ደረጃ ዘለና ተሳታፍነት ናይ ብሽክለታ ተካእቲ ዘለውና፣ ተኣሽሙ እዩ እዚ ናይ ብሽክለታ ጸገም የለ። ናይ ኣትሌቲክስ ከምኡ እቲ ውድድራት እንዳማዕበለ ይኸይድ ስለ ዘሎ ዘጸግም ነገር ኣሎ ይብል። ኣነ ብዛዕባ እንዳማዕበለ ስለ ዝኸይድ ነቲ ዘለና ክንውስኸሉ፣ ክንጽዕርን ከንብልን ክነተባብዖምን፣ እቲ ዘለና ሃገራዊ ፌደሬሽናት ከነተባብዕ ከኣ ናትና ግደን ሓላፍነት እዩ። ሕጂ ኣብ ምፍራይ ተጻወትቲ ከመይ ክንሰርሓሉ ጸኒሕና ነዚ ውድድር እዚ? ጸኒሕና ክንምለሶ ኢና። ኦል ኣፍሪካን ጌምስ ሓደ ካብቲ መንጠሪ ባይታ ናብ ኦሎምፒክ ዝወስድ ዓይነት ውድድር እዩ። ኣብዚ ግን ተካእቲ መንእሰያት ኣብ ምፍራይ ከመይ ክንሰርሓሉ ጸኒሕና? ኤርትራ ብነብሳ ክኢላ ትኽእል ሃገር እያ። በዚ ብዓቕምና መሰረት ከኣ ንሕና እቶም ከመይ ጌርና ከነፍሪ ንኽእል፣ ነዚ ዝመጽእ ዘሎ ውድድራት ናይ ስፖርት ከ ከመይ ጌርና ክንቅርበሉ ንኽእል፣ ከመይ ጌርና ብሉጻት ኣትሌታት ከነፍሪ ንኽእል ከኣ ብዘተን ብኻልእን ምስቲ ቤት ጽሕፈት ኮሚሽን ባህልን ስፖርትን ኤርትራ ምስ ኮሚሽነር እንዳተረዳድኡ ከማዕብለሉ ዝኽእል መንገዲ እንዳፈጠርና ኢና ንኸይድ ዘለና። ጽቡቕ። ሕራይ፣ ኣብዚ ውድድር ሓሙሽተ ዓይነት ውድድር ተሳታፍነት ናይ ኤርትራ ከም ዘሎ ክንሕብር ጸኒሕና ኢና። እስከ ብመንጽር ብዝሒ ተሳተፍትን እቲ ጸወታን ከመይ ዝመስል ዘሎ ኣብኡ መብርሂ ክትበና። ኣብ ኣትሌቲክስ ንኣብነት ሕጂ 19 ኣባላት ኢና ክንሰትፍ። እዚ ኸኣ ኣብ 100 ሜትሮ፣ ቅድሚ ሕጂ ዘይነበረ ናይ 200 ሜትሮ ናይ ሓጺር ርሕቀት ማለት እዩ። ከምኡ ናይ 3000፣ ናይ 10,000፣ ናይ ፍርቂ ማራቶን ኣብዚታት ዝሳተፉ ኣባላት ኣፍርዮም ኣለዉ። ኣፍርዮም ተዓጽዮም ኣብ ልምምድ ይርከቡ ኣለዉ። ኣብ ሳይክሊንግ እቲኦም 14 ደቂ ኣንስትዮ፣ ሸሞንተ ደቂ ተባዕትዮን ሽዱሽተ ደቂ ኣንስትዮን ኢና ክንወስድ። ካብዚኣቶም እተን ደቂ ኣንስትዮ፣ ደቂ ተባዕትዮን ስለ ዝኾነ ዘተኣማምን ተኣሽሙ ኣለና። ልምዳዶም እዚ ብሽክለታ ዘሰክፍ የብልናን ንሕና። ስለምንታይ ፕሮፌሽናል ዝሳተፉ ስለ ዝኾነ፣ ዋላ ኣፍሪቃ ከማን ንገዛእ ርእሳስ ነቲ ናይ ኤርትራ ሻምፒዮን ናይ ኤርትራ ዘይኮነስ ኣብ ዓለም ዝገብሮ ዘለዎ ውድድር እውን ዘሰንብዶም ስለ ዘለስ ብዙሕ ዘሰክፍ ነገር የብልናን ኣብ ናይ ብሽክለታ። ኣብ ናይ ምሕንባስ እውን ከምኡ ካብኡ ዘይፍለ ብደቂ ኣንስትዮ ኢና ክንሳተፍ ማለት እዩ። ክርስቲና ብክርስቲና፣ ሓንቲ ከዓ ሄርሜላ ንጉሰ ዝበሃላ፣ እዚኣተን እውን ተመኮራ ሓንበስቲ እየን። ስለዚ ብናይ ዓለም ደረጃ ካብ ሓምሻይ ስጋብ ሻሙናይ ትወፀሉ ብዝተፈላለየ ተኣሽሙ ርሕቀት ክርስቲና ኣላ ማለት እዩ። ሄርሜላ ከዓ ካብኣ ዘይትፍለያ። ኣብ ናይ ኢስት ኣፍሪካ እንተ ደኣ መፂና ከዓ ቀዳመይቲ ዝወፀት ክርስቲና፣ ሳልሰይቲ ዝወፀት ከዓ ወርቅን ነሓስን ዝረኸብናሉ ህሞት እዩ። ስለዚ ኣብዚ እቲ ምድላዋትና ዘእግም ዘሎ ይመስለኒ፣ ክንዕወተሉ ኢና። ኣብ ባድሚንተን እንተኾይኑ እውን ብዙሓት ኣብ ወፃኢ ከይዶም ዝተወዳደሩን ናብ ዓወታት ዘምፅኡ ኣለውና። ስለዚ ነዚኣቶም እውን ዘሰክፍ ተኣሽሙ የብልናን። ገለ ክልተ ዝኾኑ ተሳተፍቲ ኣለውና ማለት እዩ። ደቂ ተባዕትዮ እዮም ኣብዚኣ። ደቂ ተባዕትዮ እዮም ኣብዚኣ። ኣብ ናይ ቼስ ቲም ኣሎና፣ ምስቲ ዘለዎም ናይ ኮንቲኔንታል ቲም ተራእዩ ከመይ ገይሮም ክሳተፉ ይኽእሉ፣ ኣበይ እንታይ ከብዱ፣ ደቂ ኣንስትዮ ሓንቲ ጓል ኣንስተይትን ሓደ ወዲ ተባዕትዮን ኣለውና ማለት እዩ። ስለዚ እዚኦም እዮም እቶም ተሳተፍትና። ስለዚ ብጠቕላላ ስጋብ 40 ዝኾኑ ኣትሌታት ሒዝና ኢና ክንከይድ ማለት እዩ። 40። እወ። ቀሊል ቁጽሪ ኣይኮነን። እወ፣ ቀሊል ቁጽሪ ኣይኮነን። ጽቡቕ። ኣብዚ ናይ ኣትሌቲክስን ኣብዚ ናይ ቅድድም ብሽክለታን ፕሮፌሽናል ተጻወትቲ ክጽንበርዎ እዮም። ኤርትራ ኸኣ ነዚ ኣቕሊላ ኣይትርእዮን እያ። ስለዚ ኣብቲ ካልኦት ዓይነት ውድድር ኣብ ንርቋሓሉ ብመንጽር እንታይ እዩ ዝልካዕ? ንኣብነት ኣብ ባድሚንተን ከምኡ ድማ ኣብ ምሕንባስ ንብል ኣለና ወይ ኣብዚ ናይ ቸዝ እቲ መለክዒ ወይ እቲ ደረጃ ነጥቢ ብኸመይ እዩ ተለኪዑ? ብኸመይ ኢና ክንሳተፍ ክኢልና? ኣብቲ ናይ ኣትሌቲክስ ክራይቴርያ ስለ ዘለዎ ነጥቢ ዘምጻኻዮ ሰዓታት ብሰዓታት ኢኻ ኣብ ናይ ኣትሌቲክስ። ኣብ ናይ ሳይክሊንግ ሻምፒዮን ናይ ኣፍሪቃ ስለ ዝኾና ዘጸግም የብልና። ኣብ ናይ ስዊሚንግ ነጻ፣ ኣብ ስዊሚንግ ተመጺኻ ኸዓ ናይ ኢስት ኣፍሪካ ቻምፒዮን፣ ኣብ ናይ ምሕንባስ ተመጺና ኸዓ ቻምፒዮን ናይ ኢስት ኣፍሪካ ኮይኖም እዮም። እንደገና ኣብ ዓለም ደረጃ ዝተገብረ ውድድር ከዓ ተኣሽሙ ዝገብር የብልናን፣ ግን ክራይቴርያ ብዙሕ ተኣሽሙ የብሉን። ኣብዚ ናይ ቼስ ክራይቴርያ ዝበሃል ስለምንታይ ናን ኦሎምፒክ፣ ዘይ ኦሎምፒካዊ ተኣሽሙ ፀወታ ስለ ዝኾነ ተኣሽሙ የብሉን። ኣብ ባድሚንተን ብርቱዓት ተኣሽሙ ኣለውና፣ ግን ክራይቴርያ ኣይሓተቱናን። ከተሳትፍዎም ትኽእሉ ክሳብ ክልተ ሰለስተ ሰብ ትኽእሉ ኢኹም ተባሂሉ ብኸምኡ ተኣሽሙ። እቲ ባድሚንተን ኣብ ኣፍሪቃ ተኣሽሙ እናዓበየ ዝኸይድ ዘሎ ፌደሬሽናት እዩ ማለት እዩ። ጽቡቕ። ኦል ኣፍሪካን ጌምስ ከምቲ ኣቐዲመ ዝገለጽክዎ ሓደ መንጠር ባይታ ናብ ኦሎምፒክ ዝወስድ እዩ። ኣብዚ እንተ ደኣ ተሳቲፍካስ ብድሕሬኻ ዝስዕብ ውድድር እዚ ናይ ኦሎምፒክ እዩ። ስለዚ ኤርትራ ነዚ ናይ ውድድር ኣብ ኦሎምፒክ፣ ኣብዚ ናይ ኦል ኣፍሪካን ጌምስ ንሳተፈሉ ማዕረ ክንደይ ክስራሓሉ ጸኒሑ እዩ? ወይ ማዕረ ክንደይ ጻዕርታት ከነርእየሉ ጸኒሕና ኢና? ነዚታት ካብ መጀመርያ ጀሚርና እቲ መደብ ፍሉጥ ስለ ዝኾነ፣ እቲ መደብ ክመጸካ ስለ ዝኾነ፣ ሓደ ኦሎምፒክ፣ ሃገራዊ ኦሎምፒክ ኮሚቴ ንገዛእ ርእሱ ሓላፍነት ተሸኪሙ፣ ናይ ምግቦም ድዩ፣ ናይ መለማመዲኦም ድዩ፣ ናይ ገለ ድዩ ክጻወሮ፣ ክገብሮ ዝኽእል እገብር ኣሎ። ወገን መንግስቲ ከዓ ምድላዋት እንዳገበረ፣ ነቶም ኣብ ሰዓታት ከምፁ ዘለዎም ዝብልዎም ከማን ንወፃእ እንዳሰደድካ፣ ወፃእ ግዜኦም ከም ዘመሓይሹ እንዳገበርና ክንሰርሓሉ ፀኒሕና ኢና። ሕጂ እዚ መደባት እዚ ብቐሊሉ ዝግመት ኣይኮነን። ስለምንታይ ናይ ኦል ኣፍሪካን ጌምስ ጥራይ ኣይኮንካን ትርኢ። ሕጂ ብዓለም ደረጃ ኸ ንኦሎምፒክ ስለ ንርኢ ዘለና፣ መንግስትን ሃገራዊ ኦሎምፒክ ኮሚቴን፣ ኮሚሽን ባህልን ስፖርትን ሃገራዊ ኦሎምፒክ ኮሚቴን ብዝያዳ ደፍኡሉን ዝስዕሩሉን ዝደኽሙሉን ዘለዉ ስራሕ እዩ። ኣብዚ ናይ ቅድድም ብሽክለታ ወይ ኣብቲ ናይ ኣትሌቲክስ ክንመለስ፣ ፕሮፌሽናል ተፃወቲ ዝሳተፉ እዩ። እዚ ማዕረ ክንደይ ናይ ዓወት ተኽእሎ ኣለና ክንብል ንኽእል? ምስቲ ኣብ ዝተፈላለየ ዙራት ከካይድዎ ዝፀንሑን ኣብዚ ዝፅምበርዎን እቲ ዓወታት ማዕረ ክንደይ ምስ ናይ ቅድሚ ሕጂ ክነፃፀር እንከሎስ ሕጂ ከመይ ክንረብሓሉ ኢና ዝብል ገምጋም ኣሎ? ኣብ ናይ ብሽክለታ እኳ ዘጠራጥር የብሉን። ኣብ ናይ ብሽክለታ ሲ ናይ ኣፍሪቃ ሻምፒዮን። ኣብዚ ግን እንደገና ፕሮፌሽናል ወሲኽና እንተ ደኣ ታሽሙ ጌርና ዘጠራጥር ነገር የብልና። ናብ ብሽክለታ ዋላ ኣብ ደቂ ተባዕትዮ ዋላ ኣብ ደቂ ኣንስትዮ። ኣብ ኣትሌቲክስ ከምኡ ብዙሕ ውድድራት ዝተሳተፉ፣ ብዙሕ ለውጥታት ዘምፅኡ፣ ኣብ ናይ 10,000፣ ኣብ ናይ ፍርቂ ማራቶን ስለ ዘለውና፣ ኣብ ናይ 3,000 ስለ ዘለዉ፣ 1,500፣ ሕጂ ኣብቲ ናይ መጀመርያ፣ ሕጂ ምስ ናይ 200 ናይ 400 መጀመርያ ኢና ስለ ዝኾነ፣ ሕጂ ንዕኡ ኢኻ ከመይ ጌርካ ደፋፊእኻ ተኣሽሙ ክትገብር ትኽእል ዘለና ጻዕሪ ነካይድ ዘለና። ንሕና ከም ውፅኢት ንፅበዮ፣ እዚ ግን እቲ ዝለዓለ ውፅኢት ገለ ክነምፅእ ተስፋ ገብር። ጽቡቕ። ኣብዚ 40 ኣትሌታት ተሓቒፎም ከም ዘለዉ ክትሕብረና ጸኒሕካ፣ እቲ ምድላዋቶም ከመይ እዩ ዝመስል ዘሎ? ተጻፊፉ ድዩ? ምድላዋት ተጻፊፉ እዩ። ምናልባት ኣብ ምድላዋት ንሕና ተጻፊፍና ወዲእና፣ ኩሉ ናብ ዝምልከቶ ኣካል ከማን ናብቶም ናይ ኦል ኣፍሪካን ጌምስ ቴክኒካል ኮሚቴ ብምሉእ እቲ ጸብጻባት ሓሊፉ እዩ። ተወዲኡ፣ ወዲእና ኢና። ስለዚ ንሕና ምኻድ ጥራይ ኢና። ሕጂ ካብ በዓል ሰኑ ጀሚሩ እቲ መገሻ ክጅመር እዩ ማለት እዩ። ጽቡቕ። እሞ፣ ሓደ ካብቲ ኣብዚ ክንሓልፎ ዘይግባእ፣ ኣብ ወጻኢ ዝነብሩ ኤርትራውያን ደገፍ ኣብ ምሃብ ክገብርዎ ዝጸንሑ ኣብቲ ምዕዋት ናይ ተቐዳደምቲ ብዝለዓለ ክግለጽ ዝከኣል እዩ። ኣብዚ ነበርቲ ኣብ ጋና ዝቕመጡ ኤርትራውያን ከ ምድላዋቶም ከመይ ይመስል? ወይ እቲ ርክባቶም ምሳኹም ዘለዎም ከመይ እዩ ጸኒሑ? እንታይ መስለካ፣ ህዝቢ ኤርትራ ተበገስ ከይበልካ ዝብገስ ህዝቢ እዩ። ንሕና ህዝቢ ኣለና። ህዝቢ ባዕሉ እዩ ዝብገስ። እዚ ምስ ተሰምዐ ንገዛእ ርእሶም 40 ዝኾኑ ኣብ ጋና ነበርቲ ሃገራዊት ጋንታና፣ ሃገራውያን ጋንታና ክመፁ ስለ ዝኾኑ ማልያን ባንዴራን ስለ ዘለና ጥራይ ባዕልና ኣለናኩም ከው ክንብል ኢና ኢሎም። ስለዚ ንሕና እቲ ዓብዪ ዕድል ጸጋ ናይ ህዝቢ ኤርትራ ህዝቢ እዩ። ህዝብና ተበገስ ከይበልካዮ ዝብገስ የዋህን ጸንዑን ህዝቢ ሒዝና ኢና ንጓዓዝ ንሕና። ኣብ ዝኾነ ቦታ ርእዮ፣ ኣብ ኤውሮጳ ርእዮ፣ ኣብ ገለ ርእዮ ዝጓየ ህዝቢ እዩ። ባንዴርኡ ውልብሊቡ ዝጠፋእ ምእንቲ ሃገሩ ህዝቢ ኣለና ንሕና። ቅኑዕ ህዝቢ ኣለና ንሕና። ንሕና ጽኑዕ ህዝቢ ተበገስ ከይበልካዮ ዝብገስ ህዝቢ ስለ ዘለና ስክፍታ የብልና ንሕና። ንዕኦም ከዓ ከምቲ ዝገብሮ ምትብባዕ ከዓ ኣድላይ ዝኾነ ተኣሽሙታት ዘድልዮም ነገር ከዓ ኣብቲ ዝግበር ውድድር ከዓ ክንተሓባበሮም ማልያታት ባንዴራታትን ካብዚ ሃገራዊ ኦሎምፒክ ኮሚቴ ከዓ በፂሕዎም ስለ ዘሎ ሃገራዊ ኦሎምፒክ ኮሚቴ ከዓ ነዚ መደብ እዚ ነጊሮሞም ስለ ዘለዉ ምስ ሃገራዊ ኦሎምፒክ ነዚ ምድላዋትና ጌርና ኣለና። በዚ ከነሐጉስ ህዝቢ ኤርትራ፣ ህዝቢ ጋና ጥራይ ዘይኮነስ ንህዝቢ ኤርትራ ደስታ ክንፈጥረሉ ከዓ ዝለዓለ ቃልሲ ክነካይድ ኢና። ጽቡቕ። ንሕና እውን ብወገንና ከምቲ ናይ ቅድሚ ሕጂ ዝገብርዎ ዝነበሮም ደገፍ ክቕጽሉ በዚ ኣጋጣሚ ለበዋ ዘድልዮ እውን ኣይኮነን። እሞ ኣቶ መኮነን፣ እቲ ንሓጺር ጸብጻብ ናይዛ ሃገራዊት ጋንታ ምስ ናይ ኦል ኣፍሪካን ጌምስ ብምትእስሳር ኢና ዕላል ክንካየድ ጸኒሕና እሞ ኣብ መወዳእታ ክበሃል ኣለዎ ወይ ትንከፍ ኣለዋ ትብልዋ እንተሎ ትዕድል። ዳርጋ ኩሉ ወዲእና ኢና። ምስ መጻና ከዓ ምናልባት ኣብ መልስና እንተሓቲትኩምና ከዓ ክንነግረኩም ይሓይሽ። ካልእ ዝቐንዲ ተኣሽሙ ክገብሮ ዝኽእል ብዛዕባ ህዝብና፣ ተባዕ ህዝቢ ንዕኡ ከተመስግኑልና ክተባብዑን ንላቦ። ጽቡቕ። እሞ ንሕና ከዓ ነቲ ኤርትራ ብሓሙሽተ ዓይነት ውድድራት ትሳተፉ ኣብ ጋና ዓወት ሒዛ ትምለሰልና ድማ በዚ ኣጋጣሚ እዚ ሰናይ ትምኒትና ክንገልጽ ንፈቱ። የቐንየልና። የቐንየልና። እሞ ኣቶ መኮነን ጎይትኦም፣ ዳይሬክተር ቤት ጽሕፈት ኮሚሽነር ባህልን ስፖርትን፣ ከምኡ ድማ ሓላፊ ወይ ወኪል ናይዚ ዝካየድ ውድድር ብምዃን ኢኻ ናብቲ ቦታ ከተምርሕ እሞ ምስ ጠርነፍቲ ምስቶም ኩሎም ጋንታታት ከምዚ ኣቐዲምና ዝገለጽናዮ ዓወት ሒዝኩም ክትመጹ ኢና ንምነ። የቐንየልና። የቐንየልና ንሕና ከዓ። ዝኸበርኩም ተኸታተልትና፣ ኤርትራ እትሳተፎ ካብ ዕለት 6 ክሳብ 23 መጋቢት ኣብ ጋና ንዝካየድ ኦል ኣፍሪካን ጌምስ ንዑ ኣተኣሳሲርና ኢና። ምድላዋት ሃገራዊት ጋንታ ከመይ ከም ዝመስል ምስ ኣቶ መኮነን ጎይትኦም ዕላል ከነካይድ ጸኒሕና እሞ ምስ ዝቕጽሉ ትሕዝቶታት መደባት ለሰ ስፖርት ንሓድገኩም። ብወገነይ ሰላም። እግሩ ምስ ኣተወት ኩዕሶ ናይ ቴዲ፣ እቲ ዓቢ ብልጫ ኣይምንጠልን እዩ። መዓስ ይርእዎም ዝጸንሐ እቶም ተጻወትቲ፣ ብኸመይ ገይሩ ይድህብ፣ ዋላ ኣንጻር ተጻወትቲ፣ ዋላ ንዓና እዩ ደጋጌና ነቶም ደቂ ጋንትኡ። ናብ ንድሕሪት እንዳጠመተ ተቐቢሉ ነዊሕ ኩዓሳሱ ይህብ። ካልኣይ ኣይሽበርን እዩ። ኣብ መንጎ ክልተ ሰለስተ ተጻወትቲ ኩዕሶ ከሎ ይቕበል፣ ይመልሰልካ። ፍሉይ ናይ ቴዲ ክእለቱ እሱ እዩ። ሓያልን፣ ኣብ ኤርትራ ደየለ ኩዓሳሱ ርጊጽካ ምጽዋት ናይ ቴዲ እዩ ዝተኣታተወ ዝበዝሕ ማለት እዩ። ሰላም ቢኒ ከም ሙሉእ ተጻዋታይ ኣነ ዝፈልጦ። ማለትሲ ካብ ቦርቴለ ሒዝካ ክሳብ ኣታክ ክጻወት እየ ዝፈልጦ። ኣብ ኩሉ ቦታ ዝሽፍነልካ። ሓደ ቦርቴለ ነይሩ፣ ብዓይነይ ርእየዮ። ዳሕራይ መማህራን ምስ ኣተወ ከኣ ኣብ ማእከል እናተጻወተ ከሎ፣ ቁጡብ ዋላ ርጡብ ጎል ከእቱ ርእየዮ። ካብኡ ከኣ ኣብ ቀይሕ ባሕሪ ከኣ ብሓንሳብ ተራኺብና ማለት እዩ። ሕጂ ሰላም ቢኒሲ ከም ሙሉእ ተጻዋታይ እየ ዝፈልጦ። ንሰላም ቢኒ እሞ ፍቕሪ ኢልካ ኢኻ ትገልጾ? ኣነ ከም ተጻዋታይ ብልጫ ኣለኒ ኢለ እኮ ብዙሕ ክሳይ ዝገብሮ ነገራት የብለይ። ሰብ እዩ ከምዚ ነይርዎ ብልጫ ኢሉ ክዛረበልካ ዝኽእል እምበር፣ ከም ተጻዋታይ ኣነ ኩዕሶ ክሕዝ ደስ ይብለኒ፣ ብዙሕ ኩዕሶ ክቕበል ደስ ይብለኒ። ብዝያዳ ግን እቲ ሰብ ዝፈልጠካ ከምዚ ብልጫ ነይርዎ እንተበለ እዩ እቲ ዝበለጸ እምበር፣ ኣነ ከምዚ ብልጫ ነይርኒ ኢልካ ክዛረብሲ ብዙሕ ክሳይ የብለኒ። ብዝያዳ በታ ሰላም ቢኒ እትብል ቅጽል ስም እዩ ዝልለ። እዛ ሳጓ ብኸመይ ከም ዝለገበቶ ኣይፈልጥን እዩ። ብምስሊ ንብሉጽ ተቐዳዳማይ ብሽክለታ ዝነበረ ሰላም ቢኒ ካርሜሎ ንምዝኽኻር ከም ዝለገበቶ ግን መጻውቱ የዘንትዉ። ኩዕሶ እግሪ ኤርትራ ካብ ዝረኣዮም ዋሕለ ኣከፋፈልቲ ምስቶም ቀዳሞት ይስራዕ። ኩዕሶ እግሪ ጥበብ ምዃኑ ዝምስክር ውልቃዊ ክእለት ዝነበሮ እዩ። ኩዕሶ ኣብ ምቁጽጻርን ምቕባል ዘይሽገር፣ ንኩዕሶ ከም ድላዩ ዝእዝዛ፣ ኣብ ግዜ ግጥም ዝሓዛ ኩዕሶ ንኣጥቃዕቱ ዕድላት ናይ ሸቶ ዝፈጥርን ኩዕሶ ከቐብል ዝፈቱን ኩዕሶ ብቐሊሉ ክትጠፍእ እንከላ ኣዝዩ ዝሓርቕን ብሉጽ ጸወታ ብምርኣይ ንልቢ ደገፍቱ ከረስርስ ዝፍትን ዝነበረ ተጻዋታይ እዩ። እዚ ሎሚ ንዕዘቦ ዘለና ዘመናዊ ኩዕሶ እግሪ ከም ቀላሲ ማእከል ሜዳ ብቐሊሉ ዘተግብርን ንጸወታ ከም ድላዩ ዘዝሕሎን ዘሙቖን ዝነበረ ተጻዋታይ እዩ። ኩዕሶ ኣብ እግሩ እንተኣትያ ብቐሊሉ ዘይምንጠልን ልዑል ምልከትን ክእለትን ዝነበሮ ወናም ተጻዋታይ ዝነበረ እዩ። ካብ ተኸላኸልቲ ናብ ኣጥቃዕቲ ዝሰግራ ኩዓሳሱ ብግቡእ ተጠቒሙ ናብ መዓላ ዘውዕል ዝነበረ ብሉጽ ኣከፋፋሊ እዩ። ብዝያዳ ብመንጎ ተጻወትቲ ፈንጢስካ ናይ ምውጻእ ፍሉይ ክእለት ዝነበሮ እውን እዩ። ናይ ቅድም ኣከፋፋሊ ቀይሕ ባሕሪ ቴድሮስ ነጋሽ ሰላም ቢኒ። ቴድሮስ ነጋሽ ካብ ኣቶ ነጋሽ ገብረትንሳኤ ከምኡ እውን ካብ ወይዘሮ ኣስገደት ተስፋ ገርግስ ኣብ 1974 ኣብ ኣስመራ ከባቢ ዕዳጋ ሓሙስ ተወሊዱ ዓብዩ። የእምሮ ቴድሮስ ፍልጠት ንምቕሳም ድልው ኣብ ዝኾነሉ ግዜ መባእታ ኣብ ኣጋዝያን ማእከላይ ደረጃ ኣብ ማይ ተመናይ፣ ናይ ካልኣይ ደረጃ ትምህርቱ ድማ ኣብ ቀይሕ ባሕሪ ተኸታቲሉ። ቴድሮስ ዝዓበየሉ ከባቢ ዕዳጋ ሓሙስ መሶብ ስፖርታዊ ንጥፈታት ብምንባሩ ንቴድሮስ ሓጊዝዎ እዩ። ቴድሮስ ነጋሽ ኣብ ፈለማ ግዜ ቁልዕነቱ ኣብ ቦታ ሓላው ልዳት ኮይኑ እዩ ዝጻወት ነይሩ። ተምሃራይ ካልኣይ ደረጃ ኣብ ዝነበረሉ ግዜ ኣብ ሓደ ናይ ኣብያተ ትምህርቲ ግጥም ክጻወት ዕድል ምርካቡ ግን ዕቑር ዓቕሚ ከም ዘለዎ ድሕሪ ምርኣዩ፣ ዳንኤል ዝተባህለ ብብቕዓት ቴድሮስ ዝተመሰጠ መምህር ከይደንጉየ ምስ ክለብ መምሃራን ልምምዳቱ ከካይድ ባብ ከፈተሉ። ቴድሮስ እግሩ ኣብ ክለብ መምሃራን ኣብ ዘንበረሉ ግዜ ብርክት ዝበሉ ብሉጻት ተጻወትቲ ኣብታ ጋንታ ጸንሕዎ። ኣብ ሓጺር ግዜ ብዘርኣዮ ብሉጽ ቁመና ድማ ኣባል ናይታ ኣብ 1994 ቆይማ ዝነበረት ናይ መንእሰያት ጋንታ ክጽንበር ተሓርየ። ንኩነታት ቴድሮስ ብደቂቕ ኣብ ምክትታል ዝነበረት ዓባይ ክለብ ቀይሕ ባሕሪ ድማ ኣብ ዓመተ ስፖርት 1996 ናብ መሳርዓ ብወግዒ ጸንበረቶ። እወ፣ እቲ መጀመርታ ክጻወት ከለኹ ኣብ ኩሉ እየ ዝጻወት ነይረ። ከም ዝበልኩኻ፣ እቲ ከባቢ ዕዳጋ ሓሙስ ስለ ዝኾነ፣ ሜዳ መጻወቲ ስለ ዝነበረ፣ ተጻዋታይ ይኸውን፣ ከም ገለ ተኾይኑ ቦርቴሎ ይኸውን፣ ኩሉ ነገር ነይረ። ንኽጻወት ኩዕሶ እግሪ ተጻዋታይ ንክኸውን ዝደፋፍኣኒ ግን፣ ቀንዲ ረቋሒ ግን መምህር ዳንኤል እዩ። መምህር ዳንኤል ብቦርቴሎ ይፈልጠኒ ነይሩ። ኣብ ናይ ትምህርቲ ናጽነት ምስ ኮነ፣ ኣብቲ ናይ ትምህርትና ዝጻወቱ፣ ቀይሕ ባሕሪ ዝጻወቱ ነበሩ፣ ናይ ዋልያ ገለ ተጻወተት እዮም ነይሮም። ሽዑ እቲ ዕድላት ኣይተረኸበን ነይሩ። ኣብቲ መወዳእታ ኣነ 12 ክፍሊ ኮይነ፣ ናይ ትምህርቲ ክጻወቱ ከለዉ በዓል ኩሩፍ፣ በዓል ወድያቱ ገለ ነይሮም። ጎዲሎም እዮም ዝእትዉኒ። ጎዲሎም ምስ ኣእተዉኒ፣ ምስ ሳንታ ኣና ትበሃል ቤት ትምህርቲ ክጻወቱ ከለዉ፣ ስቕ ኢለ ከሽክዕ ገለ ገለ ምስ ረኣየኒ መምህር ዳንኤል፣ ድሕሪ ሕጂ ቦርቴሎ ኣይትኸውን ኢኻ፣ ተጻዋታይ ኢኻ ትኸውን ኢሉ ናብ መምሃራን ልምምድ ከም ዝገብር ገይሩኒ። ብኸምኡ እዩ እቲ ኩዕሶ መጀማምራይ። እወ፣ መጀመርታ ከም ዝበልኩኻ ምስ መምሃራን እየ ጀሚረ። ምስ መምሃራን ጀሚረ፣ መምሃራን ዋላ ኣብቲ ውፅኢት ኣይትንበር፣ ዋላ ንድሕሪት ትመለስ እምበር፣ ኣብኡ ዝነበሩ ተፃወተት ብቑዓት እዮም ነይሮም። ኣነ፣ ዓብዱ፣ ደምሴ፣ መኮንን ዘውዴ፣ በዓል ቢንያም፣ ዓብደራሕማን፣ ገለ በዓል ብዙሓት ነይሮም፣ ሙሴ ብርሃነ፣ ብዙሓት ተፃወትቲ ነይሮም። ልክዕ ኣብቲ ዓወታ ኣይነበረን፣ ግን እሳቶም መምሃራን ስለ ዝነበሩ ብዕቱብ ስለ ዘይተተሓዘ እምበር ኣብኡ ዝነበሩ ተፃወተት ብጣዕሚ ብሉፃትን ንፉዓትን ተፃወተት እዮም። ካብኡ ብምቕፃል ኣብ መምሃራን ኮይነ ኣብ 94 መንእሰያት ተመሪፀ ነይረ። እቲ ኩሉ ዕድላት ዋላ ኣብዚ ደረጃ እዚ ክበፅሕ ዝኸኣልኩ ከማን ካብኡ ስለተበገስኩ እዩ። ኣብቲ ካብ መምሃራን ስለተበገስኩ፣ ኣብ መምሃራን ነበረ ንፉዓት ተፃወተት ስለዝነበሩ፣ ምስኦም ክትወዳደር ብቕዓትካ ተመሓይሽ ስለትኽእል፣ ካብኡ ተበጊሰ ኣብ 96 ናብ ቀይሕ ባሕሪ ክኣቱ ዝኸኣልኩ። ቴድሮስ ነጋሽ ሰላምቢኒ ካብ ኤሌመንታሪ ብሓንሳእ ኢና ነርና። ኣጋእዝያን ቤት ትምህርቲ ብሓንሳእ ተማሂርና። ካብኡ ኣነ ንደጉዓሊ ከይደ፣ እሱ ናብ ካልእ ቤት ትምህርቲ ከይዱ። እንደገና ሃይ ስኩል ድማ ኣብ ቀይሕ ባሕሪ ብሓንሳእ ተማሂርና ማለት እዩ። ኣብኡ ካብ መጀመርያ ናይ ቤት ትምህርቲ ብሓንሳእ ተፃዊትና፣ ቤት ትምህርቲ ምስ ቴዲ ሽዓ ሌላና ማለት እዩ። ካብ ቤት ትምህርቲ ዝጀመረ ፍቕሪ ከዓ ናተይን ናይ ቴድሮስን ሓንቲ ሳንጣ ነይራትና። ዕጥቅና ብምሉኡ ብሓመዱ ብጭቁ ኣብ ሓንቲ ሳንጣ እዩ ዝኣቱ። ንገዝኦም ንኸይድ፣ ኣልማዝ ሓፍትና ብሓንሳእ ትሓፅበልና፣ ወይ እውን ናብ ገዛ ንኸይድ፣ ሃና ሽማ ነይራ ሲስተር፣ ሓደ ኢና ሓፅቦ ነይራ ማለት እዩ። በዚኣ ዝጀመረ ሌላና ዳሕራይ ተታሒዝና ናብ ቀይሕ ባሕሪ ኣቲና፣ ናብ መምሃራን። መምሃራን ክለብ እውን 2 ዓመት ፅቡቕ ናይ ፍቕርና መሊሱ ደልዲሉ ማለት እዩ። ኣብኡ ብሓንሳእ ቀፂልና ካብ መምሃራን ፅቡቕ ህይወት ኣሕሊፍና፣ ብሓንሳእ እውን ከይተፈላለና ናብ ቀይሕ ባሕሪ ኣቲና ማለት እዩ። ቀይሕ ባሕሪ እውን በቃ እስካዕ መጨረሻ ብሓንሳእ፣ እስካዕ እታ ኣነ ድውድኣላ ብሓንሳእ ነይርና ማለት እዩ። ሰላም ቢኒ ክለብ ቀይሕ ባሕሪ ብኣላይነት ኣቶ ኣብርሃ ገብረስላሴ እናተመርሐት እንከላዩ ናብታ ጋንታ ኣትዩ። ኮይኑ ግን ኣቶ ኣብርሃ ንብቕዓት ቴድሮስ ሰላም ቢኒ ብዝግባእ ከይተጠቐመሉ እዩ ካብታ ጋንታ ተኣልዩ። ኣብ 1997 ዓመተ ምህረት ግን ኣሰልጣኒ ኣብርሃ ተኪኡ መዝነት ምዕላም ክለብ ቀይሕ ባሕሪ ዝተረከበ ግርማ ኣብርሃ ነቲ ሜዳታት ኩዕሶ እግሪ ኤርትራ ዘፍረዮ ኮኾብ ናብ ሜዳ ኣቐልቂልዎ። 96 ቀይሕ ባሕሪ ኣትየ ከምቲ ዝድለ ኣይሰጎምኩን። ኣሰልጣኒ ሽዑ ኣብርሃ ገብረስላሴ ዝበሃል ነይሩ። ከምቲ ዝድለ ክስታይ ክኸውን ኣይከኣልኩን። ብቕዓተይ ኣብቲ መንእሰያት ጽቡቕ እናሃለኹ ከለኹ ኣብቲ ጋንታ ብዙሕ ዝስለፍ ዘይነበርኩ ብዙሕ ብቕዓተይ ክስታይ ክንጸባረቕ ኣይከኣለን። ድሕሪ 97 ግርማ ኣብርሃ እሱ ኣዱሊስ ኮይኑ ኣነ መምሃራን ኮይነ ክንጻወት ይርእየኒ ስለ ዝነበረ፣ እቲ ብቕዓተይ ከዓ ኣብ ቀረባ ፈልጦ ስለ ዝነበረ፣ ኣብ ቀይሕ ባሕሪ ምስ መጸ፣ እቲ ብቕዓተይ ጎሊሑ ክረኣይ ተኻኢሉ። ካብኡ እየ ክሳብ እየ ማለት እዩ። እወ፣ ኣብቲ እዋን እቲ እኳ ጀማሪ ስለ ዝነበረ ኣብ መምሃራን፣ ዳሕራይ ግን ናብ 96 ገለ ገጹ ናብ ክለብ ቀይሕ ባሕሪ ምስ ተሰጋገረ ግን፣ ናይ ብሓቂ ሰላም ቢኒ ታለንትድ ተጻዋታይ እዩ፣ ክኢላ እዩ፣ ኩዕሾ ዝቓነ ሰብ እዩ። ዝጻወተሉ ቦታ ከዓኒ ኣብ ማእከል ሜዳ ሚድፊልድ ኮይኑ፣ እቲ ክእለቱ ምርኣይ ጥራይ ዘይኮነ፣ ጸወታ ናይ ምምሕዳር ዓቕሙ፣ ኩዕሶ ካብ ድሕሪት ከመይ ጌርካ ትህነጽ፣ እቲ ኩዕሶ ከመይ ጌርካ ትጅምሮ፣ እቲ ዝተሃነጸ ካብ ድሕሪት ዝመጸ ኩዕሶ ከዓኒ ምስቶም ኣጥቃዕቲ ናብ ቅድሚት ከመይ ጌርካ ተወሃህዶ፣ እንደገና ምስቶም ኣጥቃዕቲ ተደሪብካ ከዓኒ ጎል ናይ ምእታው ይኹን ዋላ ብዙሕ ውዳኣት ኳዕሳሱ ንጎል ዝኾና ንደቂ ጋንትኡ ናይ ምሃብ፣ ናይ ብሓቂ በዚ እየ ዝዝክሮ። ሓደ ካብቶም ኣብዚ ሃገር ዝፈረዩ ናይ ማእከል ሜዳ ብኮንፊደንስ ብርእሰ ምትእምማን ኩዕሶ ረጊጹ ተጻዊቱ ዋላ ንደቂ ጋንትኡ ከማን ዘጻውት ናይ ብሓቂ ብሉጽ ናይ ማእከል ተጻዋታይ እየ ዝብሎ። ዛስወዩ ከምኡ ስለ ዝኾነ እውን ኣብ ገለ እዋን ኣብ ሃገራዊት ጋንታ ኤርትራ ተራኺብና ነይርና። ኣብ ናይ መጀመርታ ናይ ሴካፋ ዝኸድናሉ ይመስለኒ። ኣብቲ ግዜ እቲ ኣብቲ ምርጫ ምሳና ነይሩ። ኣብቲ መጨረሻ ግን ምሳና ክኸይድ ኣይከኣለን እምበር፣ ናይ ብሓቂ እቲ ዕድሚኡ ከማንሲ ነቲ ኣብቲ ግዜ እቲ ምምራጽ ናይ ብሓቂ ንዕኡሲ ዓቢ ብልጫን ዕቤትን እዩ ነይሩ። ስለዚ፣ ሰላም ቢኒ ኣነ ክገልጾ ከለኹ ናይ ብሓቂ ንፉዕ እዩ። ኣብ ቀይሕ ባሕሪ ምስ ኣተወ ከኣ ዝያዳ ነቲ ናቱ ክእለት ክንጸባረቕ ዝኸኣለ፣ ኣብ ቀይሕ ባሕሪ ዘለዉ ተጻወቲ ናይ ብሓቂ ብየማንካ፣ ብጸጋምካ፣ ብቕድሜኻ፣ ብድሕሬኻ ኩላቶም ብሉጻት ተጻወቲ ስለ ዝኾኑ ሲ ነቲ ናቱ ዓይነት ክእለትን ኣጻወታ እውን በሊጹ ንኽወጽእ ኣብቲ ደቂ ጋንትኡ ዝነበረ ብልጫ ሓጊዝዎ እዩ። ንሱ እውን ነታ ጋንታ ነዊሕ ግዜ ሓጊዝዎ እዩ። ስለዚ ብሓጺሩ ሰላም ቢኒ ኣብ ጋንትኡ ኣብ ቀይሕ ባሕሪ ናይ ብሓቂ ሓደ ካብቶም ዓቢ ኣበርክቶ ዝገበሩ፣ እታ ጋንታ ብተደጋጋሚ ግዜ ቻምፒዮና ንኽትከውን፣ ከምኡ እውን ዝተፈላለየ ናይ ኣውዲቕካ ምሕላፍ ዋናጩ፣ ዋንጫ ዞባ ማእከል ይኹን ዋላ መዓልቲ ናጽነት ናይ ስውኣት ዝካየድ ዋናጩ ንኽትዓትር ነታ ጋንታ ዓቢ ኣበርክቶ ካብቶም ዝገበሩ ናይ ብሓቂ ብሉጽ ተጻዋታይ እዩ። ኪኖ ጋንትኡ ሓሊፉ እውን ኣብ ሃገራዊት ጋንታ ኤርትራ ብምጽንባር፣ ኣብ ሃገራዊት ጋንታ ኤርትራ እውን ምስቶም መዘንኡ እቲ ግዜ እቲ ዝነበሩ ኣብ ዝተፈላለያ ሃገራት ብምኻድ ዓቢ ኣበርክቶ ዝገበረ ተጻዋታይ እዩ። ብሓጺሩ ሰላም ቢኒ ናይ ብሓቂ ንፉዕ ተጻዋታይ እዩ። ሃገሩን ጋንትኡን ወኪሉን እውን ብዙሓት ኣፍሪቃ ሃገራት በጺሑስ ዓቢ ኣበርክቶ ዝገበረ ሰብ እዩ። ግን እታ ሰላም ቢኒ ትብል ቃል ግን ኣነ ኣይፈልጣን እየ፣ ብመን እያ ወፂኣ፣ ብምንታይ እያ መፂኣ ኣይፈልጣን እየ። ግን እታ ሰላም ቢኒ ትብል ቃል ግን ኣብ ግዜ ሃይለ ስላሴ ይኹን ቀደም ንኣሽቱ ከለና ሰላም ቢኒ ዝበሃል ኣዝዩ ኢጣልያዊ ብርቱዕ ኮርሳተረ ነይሩ። እታ ሽም ግንንቲ እያ ነይራ ኣብቲ እዋንቲ። ዳሕራይ ግን ሰላም ቢኒ ትበሃል ናብ ኩዕሶ ምስ መጸት ግን እሱ እውን ነታ ሽም ኣየዕበራን። ከምቲ ኣብ ኮርሶ ልዑል ስም ዝነበራ እታ ሰላም ቢኒ፣ ኣብ ኩዕሶ እግሪ እውን ሰላም ቢኒ፣ ሰላም ቢኒ ትብል ቃል ንክትቅጽል እውን ናይ ብሓቂ ነታ ሽምሲ ኣየዕበራን። ስለዚ ሰላም ቢኒ ሓፈሻዊ ክገልጾ ከለኹ ኣነ ሓደ ካብቶም ብሉጻትን ብቑዕ ተጻዋታይን እዩ። ሰላም ቢኒ ዘመናዊ ኩዕሶ እግሪ ኣብ ኤርትራ ኣብ እግሪ ሰላም ቢኒ ዝረኣናሉ እዋናት እዩ። ምክንያቱ ቅድሚኡ ብዙሓት ተጻወትቲ ኣብ ዝተፈላለያ ጋንታታት እኳ እንተነበሩ፣ ርግኣት ዘለዎ፣ ከይተሸበረ ዝጻወት ተጻዋታይ፣ እቲ ፕረሲሽን ናይ ጸወታ እውን ኣብ እግሪ ሰላም ቢኒ ትሪኦ እዩ። ኣብ ማእከል ጸወታ ከምቲ ኣቐዲመ ዝበልክዎ ቀላሲ ናይቲ ጸወታ እዩ። ጋንታ ቀይሕ ባሕሪ ጎል ኣብ ዝኣትወሉ እዋን ተጻወትቲ ኣረጋጊኡ ልዕሊ ኣሰልጣኒ ኮይኑ ዝሰርሓሉ እዋናት እውን ብዙሕ እዩ ነይሩ። ስለዚ ጋንታ ቀይሕ ባሕሪ ስዕረት ኣብ ዘጋጥማ እዋን እውን ነቲ ስዕረት ከይተቐበለ ኣብ ዝመጽእ ዘሎ እዋናት ብዝያዳ ነቶም ተጻወትቲ ኣተሃዳዲኡን ኣብ ማእከል ናይቲ ጸወታ ቀላሲ ኮይኑ ዓወት ኣመዝጊባ ጋንታ ቀይሕ ባሕሪ። ዋላ ኣብ ኣህጉራዊ ውድድራት እውን ከምኡ ዓይነት ክእለትን ብቕዓትን ዝነበሮ ተጻዋታይ እዩ። ብምቁሩ ኩዕሶ እግሪ ኤርትራ ዝተፈልየሉ እዋናት እዩ ነይሩ። ምቁር ጠባይ፣ ወሓለ እግሪ ዝነበሮ ተጻዋታይ እዩ ሰላም ቢኒ። ንዝበዝሐ ክፋል ናይ ጸወታ ዘመኑ፣ ማለት ንኣስታት 11 ዓመታት፣ ማልያ ክለብ ቀይሕ ባሕሪ ወድዩ ዝተጻወተ ቴድሮስ ነጋሽ ሰላም ቢኒ፣ ካብቶም ውሑዳት ናይ ሓንቲ ጋንታ ተጻወትቲ እናተባህሉ ዝግለጹ ከዋኽብቲ እዩ። መዝነት ሓለቓ ጋንታ ካብ ብሉጽ ተኸላኻላይ ኤፍሬም ተወልደ ተረኪቡ፣ ን5 ዓመታት ንዓባይ ክለብ ቀይሕ ባሕሪ ብደረጃ ሓለቓ ጋንታ መሪሑ። ንክለብ ቀይሕ ባሕሪ ትኣክል ጋንታ ብሓለቓ ጋንታ ክመርሓ ብምኽኣሉ ድማ ልዑል ሓበን ከም ዝተሰምዖ ንድሕሪት ተመሊሱ ዝኽሩ የካፍል። እቲ ተዘክሮታት እኮ ምስ ቀይሕ ባሕሪ ኮንካ ከምኡ ትገብር፣ በብደረጅኡ እንዳተኣትዎ ባላይ ቅድሜኻ ዝጸንሐ፣ ኣበርክት ዝጸንሐ እዩ ካብ ዝኸውን፣ እቲ ብቕዓት ርኢኻ ኢኻ ትገብሮ። ሕጂ ኣነ ኸኣ ብሪጋ እየ ኣትዮ። ንሳቶም ኤፍሬም ቅድሚት ስለ ዝነበረ፣ ብቑዕ ተጻዋታይ ስለ ዝነበረ ካፒታነ ነይሩ። ድሕሪኡ ክሩፍ ከምኡ። ድሕሪኡ ኣነ ኸኣ ኣብቲ ጋንታ ገዲም ኮይነ ኸኣ ምስቲ ዝነበረ ብቕዓት ምስኡ ተተሓሒዙ ስለ ዝኸይድ ምስ ቀይሕ ባሕሪ ካፒታነ ኮንካ መሪሕካ ምጽዋት ንዓይ ብጣዕሚ ዓቢ ክስታይ፣ ዓቢ ሓጎስ እዩ። ናይ ቴዲ ኣበርክቶ ክግለጽ ኣይከኣልን። ብጣዕሚ ሓያል ተጻዋታይ። ኣብ ኤርትራ ከም ሰላም ቢኒ ዝድገም ኮይኑ ይስምዓኒ፣ ብፍላይ ኣብ ሚድፊልድ። ኩዕሶ ኣብ እግሩ ምስ ኣተወት ወላ ሓንቲ ክወስዳ ዝኽእል ኣካል የለን። ቁሩብ ንደኽሞ ነይርና ንኸውን። ሂቡ ክቕበል እዩ ዝደሊ፣ ኣይደክምን እዩ። ኣብ ቅድሚት መጺኡ ተቐቢሉ ኩዕሶ ነቶም ኣብ ቅድሚት ዝነበርና ኣታክ ካብ ድሕሪት ተቐቢሉ ምስቶም ኣብ ቅድሚት ዝነበረ ኣታክ ዘራኽብ ዝነበረ እዩ። ቴዲ ሓያልን ዘይድገምን ተጻዋታይ፣ ዓቢ ኣበርክቶ ከኣ ነይርዎ። እዚ ኩሉ ዋናጩ ንኽንወስድ እውን ናይ ቴዲ ዓቢ ዓቢ ኣበርክቶ እዩ ነይሩ ማለት እዩ። ቴድሮስ ነጋሽ ሰላምፒኒ ናይ ዕላማ ሰብ እዩ። ኣብ ጋንታ ቀይሕ ባሕሪ ካብቶም ኩሎም ተጻወትቲ ጋንታ ቀይሕ ባሕሪ ፍሉይ መለለይ ጠባያት እኳ እንተነበሮም፣ ሰላምፒኒ ግን ናይ ብሓቂ ተሳዒሩ ክወጽእ ድልየት ዘይነበሮ ተጻዋታይ፣ ስዕረት ኣብ ዘጋጥም ግዜ ኣብ ገጹን ኣብ ኩነታቱን ዳርጋ ንሰለስተ መዓልቲ ለውጢ ትርእየሉ ተጻዋታይ እዩ ነይሩ። ናይ ዕላማ ተጻዋታይ ነይሩ። ንጋንታ ቀይሕ ባሕሪ ንደገፍቲ ይኹን ነታ ጋንታ ኣብ ልዑል ደረጃ ንምብጻሕ ዝከኣሎ ኩሉ ዝጽዕር ዝነበረ ተጻዋታይ እዩ። ብፍላይ ኣብ ማእከል ቀላሲ ናይ ጸወታ ከም ዝነበረ ኩሉ ህዝቢ ዝፈልጦ እዩ። ሰላምፒና ኣብ ዘለወሉ ጸወታ ከኣኒ ጋንታ ቀይሕ ባሕሪ ዳርጋ ተሳዒራ ትወጸሉ እዋን ሒደት እዋናት እዩ ነይሩ። ሰላምፒኒ ኣብ ማእከል ተሎ ተኸላኸልቲ ይኹኑ፣ ሓላው ልዳት ይኹኑ፣ ኣብ ቅድሚት ዘለዉ ተጻወትቲ ይኹኑ ረጊኦም ናይ ምጽዋት መንፈስ ዘርእይሉ እዋናት እዩ ሰላምፒኒ። ስለዚ ሰላምፒኒ ናይ ዕላማ ተጻዋታይ ኩዕሶ እግሪ ዳርጋ ኣብ ሰላምፒኒ ትርእየሉ እዋናት ኣብቲ ግዜ ጸወትኡ ዝነበረ እዋን እዩ ነይሩ ሰላምፒኒ። ስለዚ ኣብ ጋንታ ቀይሕ ባሕሪ ብፍላይ ሰላምፒኒ ኣብቲ ጋንታ ቀይሕ ባሕሪ ኣብ ሽዱሽተ ሸውዓተ ኣዋርሕ ደሞዝ ከይወሰዱ ተጻወትቲ ኣብ ዝጻወትሉ ዝነበረ ኩላቶም ናይ ዕላማ ተጻወትቲ እኳ እንተነበሩ፣ ሰላምፒኒ ግን ነዞም ተጻወትቲ እዚኡ ጠርኒፎም ናብ ዋንጫ ክበጽሑ ብርቱዕ ናይ ኣቦነት እዋን ዝጻወተሉ ዝነበረ ግዜ እዩ። ስለዚ ሰላምፒኒ ተምሳልን ምሳሌን ናይ ኩዕሶ እግሪ ኤርትራ እዩ ተበልክዎ ዝንእሶ ኣይመስለንን። ሰላምፒኒ ምስ ክለብ ቀይሕ ባሕሪ ኣብ ዝጸንሓሉ እዋን ብርክት ዝበሉ ዓበይቲ ዓወታት ተጎናጺፉ እዩ። ኣብ 1997/98፣ 1998/99፣ 1999/2000፣ 2001/2002 ከምኡውን 2004/2005 ክለቡ ቀይሕ ባሕሪ ንሓሙሽተ እዋናት ጎብለል ዞባ ማእከልን ኤርትራን ክትከውን ግደ እዚ ቀላሲ ማእከል ሜዳ ዕዙዝ እዩ ነይሩ። ማልያ ክለብ ቀይሕ ባሕሪ ወድዩ ብድምር 32 ዓበይቲ ዋናጩ ክዓትር ዝበቕዐ ሰላምፒኒ ካብ ማእከል መስመር ምክፍፋል ተበጊሱ ኣብ ዓመተ ስፖርት 2001/2002 ብሉጽ ኣመዝጋቢ ሸቶ ተባሂሉ ብውልቁ ዋንጫ ክሽለም በቒዑ እዩ። ክዝከረኒ ተደይተጋግየ ካብ ሚድፊልድ ናብ ኣጥቃዓይ ኮይኑሲ ናይ ኮኾብ ናይ ጎል ዝወዳደረሉ ሰዓታት በጺሑ ከም ዝነበረ ኣነ እዚኣ ትገርመኒ። ካብቲ ሚድፊልድ ወጺኡስ ኣብ ኣጥቃዓይ ቅድሚት ተሰሪዑሲ ኮኾብ ተወዳዳራይ ናይ ጎል ክጻወት ምስ ረኣኽዎ ከኣ ኣብ ኩሉ ቦታታት ይጻወት ምዃኑ ንዓይ በቃ ገሪሙኒ፣ ኣብኣ ከኣ ኣድኒቐዮ ኣነ ማለት እዩ። እወ፣ ኣነ ፍሉይ ዝዝክሮ ፍጻሜ እኮ እዚ ሕጂ ክንዛረቦ ዝጸናሕና ምስ ኣዱሊስ ፌናል ዝተሃረምኩሉ፣ እሱ ቅድሜና ቺፖሊኒ ምስ ኣልታሕሪ ጸወታ ነይሮም። መንግስተ ሰማይ ተዋልሶ ዳንኤል ብርሃነ ዝበሃል ዳርጋ ብኣርባዕተ ኢለ ገለ ጎል በልጾ ነይረ። እሱ ጥራይ መዋድርተይ ነይሩ ሽዑ። ምስ ኣልታሕሪ ዳርጋ ሓሙሽተ ጎል ሕሊፎሞ። ሓሙሽተ ጎል ሕሊፎሞ፣ ድሕሪኦም ንሕና ኸዓ ጸወታ ነይርና። ብክልተ ጎል፣ ብሓንቲ ጎል በልጸኒ ማለት እዩ። እንዳተጻወትና ከላ ኣዱሊስ መሪሖምና ሓንቲ ጎል እቱ ከም ዝበልና ኸዓ ኣብ ውዱእ ሰዓት ፔናልቲ ረኺብና። እተኾ እዚ ብፍሉይ ዝዝክሮ። ናይ ቴዲ ዝገርመኒ ነገር ኣብ ንዓና ከሽኑ ብምሃብን ኣብታ ናይ ጋንታና ስኮረር ምሳና ይወዳደር ነይሩ። ናይ ጋንታና ኩሉ ግዜ ዳርጋ ኣብ ዓመት ዓመት ምስቶም ኣታክ እዩ ዝወዳደር። ካብኡ ሓሊፉ እውን ብሃገር ደረጃ ብጎል ይወዳደር እዩ። ሚድፊልድ ክነሱ ምስቶም ዝበለጹ ኣታክ ናይ ኤርትራ ተወዳዲሩ ሓደ ዓመት እውን ወሲዱ ነይሩ። ቀጻሊ ድእትወልና ዝነበረ ዳርጋ ነቲ ጎል ድኾን ኳዕሳሱ ዝበና ዝነበረ ቴድሮስ ሰላምቢኒ እዩ። ስለዚ ናይ ቴዲ ኩሉ ህይወቱ እዩ በቃ ዝዝከር ዓቢ ነገር ማለት እዩ። ቴድሮስ ነጋሽ ሓደ ካብ ታሪኻውያን ተጻወትቲ ክለብ ቀይሕ ባሕሪ እዩ። ብርክት ዝበሉ ኣፍቀርቲ ኩዕሶ እግሪ ናይ ተስዓታት እውን ሰላምቢኒ መትኒ ክለብ ቀይሕ ባሕሪ ኢሎም ክገልጽዎ ተሰሚዖም እዮም። ሰላም ቢኒ ምስጢር ዓወት ክለብ ቀይሕ ባሕሪ ክገልጽ እንከሎ፣ ኣብ መቐየሪ ክፍሊ ዝነበረ ፍቕርን ናይ ምብርባር መንፈስን ምንጪ ዓወታቶም ምንባሩ ይገልጽ። ቀንዲ እቲ ዕላማ ናይ ዓወትና ቀንዲ ምንጪ ከማን እቲ ፍቕሪ እዩ። ሓንቲ ጋንታ ክትዕወት እንድሕር ኮይና፣ ዋላ እቲ ቤንቺ ድዩ ተሰላፊ እንድሕር ሓደ ዓይነት ህርመት ልቢ ኣለዎ፣ ሓደ ዓይነት ናይ ምዕዋት መንፈስ እንድሕር ኣለዎ ኮይኑ፣ ካብኡ ዝበልጽ ነገር የለን። እቲ ቀንዲ ናይ ቀይሕ ባሕሪ ከኣ እቲ ፍቕሪ እዩ። እቲ ፍቕሪ ስለ ዝነበረ እዩ ናብ ከምዛ ደረጃ ክትበጽሕ ኢላ። ኣነ ይዝከረኒ፣ ዋላ ነቲ ዓወት መበገሲ ከማን ግርማ ኣብርሃ ኣሰልጣኒ ኮይኑ ክመጽእ ከሎ፣ እዚ ኩሉ ዓወታት ዝጀመረቶ ግርማ ኣብርሃ ኣሰልጣኒ ኮይኑ ክመጽእ ከሎ፣ ከከም ክብረቱ ይህብዎ ነቲ ሰብ። ኣማኑኤል እያሱ፣ ቴድሮስ ተኽሊት፣ ንሳቶም ዓበይቲ ናይቲ ጋንታና ስለ ዝነበሩ፣ ንዕኦም ጸዊዑ እዩ። ንዕኦም ጸዊዑ ከም ኣሰልጣኒ ኣቕሪቡ ንዕኦም እዩ እቲ ክሳብ ጀሚሩ እቲ ዓወት። ሕጂ እቲ ፍቕሪ ስለ ዝነበረ፣ እቲ ዓቢ ነቲ ንእሽተይ፣ እቲ ንእሽተይ ነቲ ዓቢ ተኸባቢሩ ስለ ዝኸይድ ዝነበረ እዩ እቲ ዓወት ክመጽእ ኢሉ። ሓንቲ ጋንታ ክትዕወት እንድሕር ኮይና፣ መጀመርታ ፍቕሪ ጋንታ ክህልዋ ኣለዎ። ፍቕሪ ኣብ ነንሕድካ ክህልዎ ኣለዎ። ድሕሪ ኣብ ነንሕድካ ፍቕሪ ዘየሎ ኮይኑ፣ እቲ ንእሽተይ ነቲ ዓቢ ደየኽብር ተኾይኑ፣ እቲ ዓቢ ተገምጢሉ ነቲ ንእሽተይ ደየኽብሮ ኮይኑ ግን፣ እቲ ዓወት ከማን ክመጽእ ኣይክእልን እዩ። ናይ ጋንታና ዝነበረ ብልጫ ግን፣ እቲ ዓቢ ከም ዓቢ፣ እቲ ንእሽተይ ከም ንእሽተይ ተኸባቢሩ ይኸይድ ስለ ዝነበረ፣ ናብ ዓወት ክንበጽሕ ክኢልና ማለት እዩ። እዎ፣ ቴድሮስ ሰላም ቢኒ ኣብ ጋንታና ቀይሕ ባሕሪ ክመጽእ እንከለኹ ኣብ ጋንታና እዩ ጸኒሕኒ። ምስኡ ኸኣ ን8 ዓመታት ዝኣክል ተጻዊተ ኣለኹ። ምስኡ ኮይነ 20 ዋንጫ ዓቲረ ኣለኹ። ከም ሓለቓ ጋንታ ኮይኑ እውን ንጋንታና ቀይሕ ባሕሪ 6 ዓመት መሪሕና እዩ። ቴድሮስ ሰላም ቢኒ ምስ ኣሰልጠንቱ ይኹን፣ ምስ ኣካየድቲ ይኹን፣ ምስ ተጻወትቲ ይኹን፣ ጽቡቕ ጠባይ ዘለዎ፣ ቅንዕና ዘለዎ። ምኽንያቱ ንምንታይ ከምኡ ይብለካ ኣለኹ? ኣብ ቦትኡ ዝጻወቱ ተጻወትቲ እዩ ናብ ልምምድ ሒዙ ዝመጽእ ቴድሮስ ሰላም ቢኒ። ካልእ ኣብ ግዜ ጸወታ እውን ድሕር ደኺምካ ክትጸንሕ ኣለካ እዩ ዝብል ኩሉ ግዜ። ምኽንያቱ ንሓንሳብ እንድሕር ደኺምካ ምስ ሪፈሪ ትጨቃጨቕ፣ ምስ ተጻወትቲ፣ ኣንጻር ተጻወትቲ ትጨቃጨቕ። ዋ፣ ግደፎ እንዶ በቃ፣ ጸወታኻ ጥራይ ግበር። ሕጂ ንሓንሳብ እንታይ ይብሎ ኣነ ቅርብ ኢለ፣ ሓያል ይድርግም ድኹም ረግም ይብሎ። እወ በቃ፣ ኣብኣ ወድእ። ስለዚ ሲ ናይ ብሓቂ ናይ ማልያ ተጻዋታይ እዩ ሰላም ቢኒ። ስዕረት ዝበሃል ኣይቅበልን እዩ። ስለዚ ሰላም ቢኒ፣ ጋንታና ንልዕሊ 46 ዓመት ታሪኽ ዘለዋ ጋንታ፣ ካብቶም ኣብ ልቢ ነፍሲ ወከፍ ሰብ ዝዝከር ተጻዋታይ ሰላም ቢኒ፣ ካብቶም ናይ ማእኸል ተጻወትቲ እቶም ብሉጽ ማለት እዩ፣ ብሉጽ ብቕዓት ዘንጸባረቐ ተጻዋታይ እዩ። ካልእ፣ ሰላም ቢኒ እቲ ምጽዋት ጥራይ ዘይኮነ ከኣ ንጎል ድኸውን ኳዕሳሱ ዝኽሽን፣ ዝቕርበልካ ምቹእ እኳ ደኣ፣ ወላ ኣብ ልምምድ ድዩ፣ ወላ ኣብ ጸወታ ድዩ፣ ሰላም ቢኒ ኣብ ከባቢኻ ክህሉ፣ ኮምፈርት እዩ ዝስምዓካ፣ ጽቡቕ እዩ ዝስምዓካ። ንሓንሳብ ንሰላም ቢኒ ኣንጻር ጋንታ እንታይ ይገብሮ? ሓደ ሰብ ደድሕሪኡ ዝኸይድ ይገብራሉ። ሕጂ ደድሕሪኡ ዝኸይድ ክገብራሉ ከለዋ ዝያዳ ናይ ጎል ዕድላት ንረክብ ነርና ንሕና። ብጣዕሚ በሊሕ ተጻዋታይ እዩ። ምኽንያቱ ክትናበብ ጥራይ እዩ ዘለካ ምስኡ። ብቐሊሉ ጉልበት ከየጥፋእኻ፣ ሓይሊ ከየጥፋእኻ እውን ንሓንሳብ ጎላት ትረክብ ኢኻ። ንዕኡ ገዲፎም እውን ንዓይ ሕጂ ሓደ ግዜ ሲ ደድሕረይ ዝኸይድ ተጻዋታይ፣ ካብቶም ንፉዓት ኣሰልጠንቲ ንብሎም ደድሕረይ ዝኸይድ ተጻዋታይ ገይርለይ ንዓይ። ሕጂ እንዳተጻወተ ምንቅስቓስ ናተይ ይከታተሎ ነይሩ። ልክዕ ማለት እዩ፣ ንየማን ከይደ ክምለስ እንከለኹ ምስታ ስጉምቲ ናተይ፣ ሕጂ እቲ ተጻዋታይ ንእሽተይ ባላንስ የጥፍእ እዩ። ዝሰደደለይ ኩዕሶ እሞ ጎል ዘእተኽዋ ኣይርስዖን እየ ማለት እዩ። ሰላም ቢኒ ወላ ኣብ ኣህጉራዊ ጸወታ፣ እሱ እንተልዩ ኩሉ ግዜ ኣብ እግረይ ጥራይ፣ ኣብ እግረይ ጥራይ ሃቡኒ፣ ኣጽንሓለይ ጥራይ እዩ ዝብለኒ። ኣብቲ ቅድሚት ኮይንካ ማለት እዩ፣ ኣጽንሓለይ ይብለካ። ክተጽንሓሉ ከለኻ፣ ጽቡቓት ኳዕሳሱ የመዝግብ። ሰላም ቢኒ ብማልያ ክለብ ቀይሕ ባሕሪ ኣንጻር ብርክት ዝበላ ናይ ደገ ክለባት ተጻዊቱ እዩ። ከም ኣብነት፣ ኣንጻር ኢትዮጵያዊት ክለብ ኢትዮጵያ ቱትሳ፣ ኣንጻር ምስራዊት ክለብ ኢስማዒልያ፣ ኣንጻር ሞዛምቢካዊት ክለብ ኮስታ ድሰል፣ ኣንጻር ሩዋንዳዊት ክለብ ራዮን፣ ኣንጻር ኬንያዊት ክለብ ቱስካር፣ ኣንጻር ናይ ጫድ ክለብ ተርከለር፣ ኣንጻር ኬንያዊት ክለብ ኑዝያ ሹገርን ታስካርን ኣብ ውሽጥን ኣብ ደገን ኣብ ናይ ክልተ እግሪ ግጥማት ክጻወት በቒዑ እዩ። ኣብ ርእሲ እዚ እውን ኣብ 2001 ከምኡውን ኣብ 2003 ኣብ ናይ ዙርያ ውድድራት ሴካፋ ኣንጻር ከም ኣልኣህሊ ዝኣመሰላ ዓበይቲ ክለባት ኣፍሪቃ ተጻዊቱ። ሰላም ቢኒ ኩዕሶ እዩ ምበልክዎ። ኣብ ኩዕሶ ፍቕሪ፣ ኣብ ኩዕሶ ዘለዎ ድሌት፣ ኣብ ኩዕሶ ዘለዎ ህርፋን ልዑል ስለ ዝኾነ ሲ፣ ሰላም ቢንስ ዳርጋ ኩዕሶ እዩ ተበልክዎ ሲ፣ ዋላ ስጋ ሕጂ እዚ ቁሩብ ግዜ ናይ ጥዕና ክንፃወት ከለና ሲ፣ ሓራቕ እዩ። ናይ ዘይተሰዓርነት መንፈስ ኣለዎ፣ ክስዕር እዩ ዝደሊ። ብሰንኪ ስዕረት ምድላይ እውን ናይ ረፅሚ ዓይነት ኣቀራርባ ይቐርበካ እዩ። ስለዚ ሰላም ቢኒ ብሓፂር ክገልፆ እንድሕር ኮይነ ኣነ ኩዕሶ እዩ ክብሎ ይኽእል። ብጣዕሚ ንፉዕ ተፃዋታይ እዩ። ማለት ምስ ሰላም ቢኒ እዚ ካብ 96 እዩ። ኣነ ቅድሚኡ ነይረ፣ ኣብ 96 ናባይ ጠርኒፉ ማለት እዩ። ሰላም ቢኒ ካብቲኦም ዝዝክሮም ማለት እዩ። ኩዕሶ ምርጋፅ ዝተጀመረ ጎልኪፐርስ ሪመሳ እዩ ዝሃርም ነይሩ ቅድሚ ሕጂ። ሰላም ቢኒ ምስ መፀ ግን ኩዕሶ እናረገፅካ ትፃወት። ሕጂ ሰላም ቢኒ እናመፀ ኩዕሶ እዩ ዝቕበለካ። ሃባ፣ ሃባ እናበለ ሕጂስ ወላ እቲ ኩዕሶ ሰላም ቢኒና ኢና ንዓይ ማለት እዩ። ሕጂ ብኸምኡ ዝዝክሮ ማለት እዩ። ናይ ሰላም ቢኒ ድማ ካልእ ማለት ዝዝክሮ ኣነ ኣብ 2007 ዋንጫ ወሲድና። ሕጂ ካብቲኦም ዝወሰደ እቲ ዝበለፀ እሱ ነይሩ ሰላም ቢኒ ሽዑ። ወላ ናይ ናቕፋ ከይድና፣ እዚ ናይ ከረን ነይሩ ውድድራት፣ ሸውዓተ ዋንጫ ወሲድና ማለት ኢና። ሰላም ቢኒ ወላ ናይ ጎል ከማን ሽዑ ወሲዱ። ሕጂ ብፍሉይ ናይ ሰላም ቢኒ እዚ ዝዝክሮ ማለት እዩ። ካልእ ማ ምስ እስማዒልያ ተፃወትና ኣሎ ኣብ ኣስመራ፣ እቲ ዝበለፀ እዩ። በቃ እቲኣ ካሴት ተረኺባ ነይራ ተትኸውን ሰላም ቢኒ ሽዑ ተፃወቶ ፕሮፌሽናል ነይሩ። ሽዑ ዓብዱ ነይሩ፣ ሁሩ ነይሩ፣ ፀጋይ፣ እቲኦም ዝበለፁ ተፃወት ማለት እዮም። ሕጂ ናይ ሰላም ቢኒ እዚ እዚኣ ዝክራ ማለት እዩ። እቲ ዝበለፀ ተፃዋታይ ነበረ። ዳርጋ ኩሉ በቃ እቲኦም ጋዜጠኛ ዝዛረብሉ ነይሩስ ናይ ሰላም ቢኒ በቃ ሽዑ ዘረባ ነይሩ። ሰላም ቢኒ ከም ዝተፃወተ፣ ሰላም ቢኒ ከም ዝበለ ኢሉስ ናይ ሰላም ቢኒ እዚኣ ብፍሉይ ዝክራ ማለት እዩ። ቴድሮስ ነጋሽ ሰላም ቢኒ ኣብ ክለቡ ቀይሕ ባሕሪ ቁጽሪ 2 ማልያ ለቢሱ ብምጽዋት እዩ ጫምኡ ሰቒሉ። ሰላም ቢኒ ስለምንታይ ነዛ ቁጽሪ ለቢሱ ክጻወት መሪጹ? እስከ ካብ ቃላት ናይዚ ገዲም ስፖርታዊ ንስማዓዮ። እወ፣ እቲ ኣብ ቀይሕ ባሕሪ ቁጽሪ 2 ምግባረይ፣ ቁጽሪ ፈትዋ ነይረ፣ ግን ብዓቢኡ ኸኣ ብሉጻት ተጻወትቲ ክገብሩ ክትርኢ ከለኻ ከምኡ ትምነ ኢኻ። ጆን ከምኡ ገብር ነይሩ። ሕጂ እቲ ኣብ መምሃራን ከለኹ 12 እየ ዝገብር ነይረ። ቁጽሪ 12 እየ ገይረ ዝጻወት ነይረ። ኣብ ቀይሕ ባሕሪ ምስ መጻኹ እየ ቁጽሪ 2። ሕጂ ንዓቶም ርኢኻ ንበዓል ዮሃንስ ዘሚካኤል፣ በዓል ኤፍሬም ወልደልጫ ገለ ንዕኦም ከማን ካልእ ትረ ንሳቶም ዝገብርዎ ማልያ ክትገብርስ ቀሊል ነገር ኣይኮነን። ብኦም ተበጊሰ ከኣ ደስ ይብለኒ ነይሩ ቁጽሪ 2 ገይረ ክጻወት። መቐናቕንቲ ናይ ሓንቲ ከተማ ዝኾና ክለባት ማንቸስተር ዩናይትድን ማንቸስተር ሲቲን ኣብ እዋኑ ዝዓተሮ ስሉሳዊ ዓወት ወትሩ ምስ ተዘመረለን እዩ። ብከም ቴድሮስ ነጋሽ፣ ሰላም ቢኒ ዝኣመሰሉ ከዋኽብቲ ተጻወትቲ ተጎቢኣ ዝነበረት ክለብ ቀይሕ ባሕሪ እውን ኣብ ሓደ ዓመተ ስፖርት ሸውዓተ ዋናጩ ዝወሰደትሉ ግዜ ነይሩ እዩ። እዚ ፍጻመ ድማ ንቴድሮስ ሰላም ቢኒ ኣብ ናይ ጸወታ ዘመኑ ሓደ ካብቲ ዘሐጎሶ ግዜ ምንባሩ ገሊጹልና። እወ፣ እቲ ኩሉ ስኒ ክደጋገም፣ እቲ ዘሐጎሰኒ ነገራት የሕሊፎሞ፣ ተመሪሕኻ፣ እስኻ ፔናልቲ ኣእቲኻ ዋንጫ ክትወስድ ሽዑ ከምዚ ክብሎ ዝጸንሐ ሲ፣ ዳርጋ ሸውዓተ ዋናጭ ኢና ወሲድና ሽዑ። ቀሊል ነገር ኣይኮነን። እሲ ብፍሉይ ዘሐጉሰኒ ነገራት እዚ እዩ። ኣብ ሓደ ዓመት ሸውዓተ ዋንጫ ክትወስድ ቀሊል ነገር ስለ ዘይኮነ፣ ብፍሉይ ዘሐጉሰኒ ነገር ነይሩ። ኣብ ከረን ምስ ዓንሰባ ክንጻወት ኢልና በዓል ሓሚዳይ፣ በዓል ሲሌማን ሃይለ ደምጻናዮም እዋን እዩ ነይሩ። ከም ኣጋጣሚ ምሳሕ ብሓንሳብ ከም ምሳሕ ኢልና ምስ ከድና ኣብኡ ናይ ግብዣ ምሳሕ ጌርና። ሕጂ ኣነ፣ ሰላም ቢኒ፣ ቢንያም ፍስሃየ፣ እቲ ወዲ ባካሮ ወዱ ማለት እዩ፣ ሰናይ ዝበሃል ነይሩ፣ ምሳና ኮፍ ኢሉ ነይሩ። ጽቡቕ ጫማ ገይሩ። እዘን ጫማስ ክጽበቓ ምስ በልክዎ፣ ጎል ተዲኻ ሎማዓንትስ ክህበካ እየ ኢሉ ኢሉኒ ንዓይ። ሰላም ቢኒ ኸኣ እዚኣ ሰቢዕዋ። እዚኣ ምስ ሰምዓ እታ ወዲ፣ እዘን ጫማ ኣብ ኢድና ክነእትወን ኣለና። ዝገበርኩ ገይረ ክህበካ እየ ኢሉኒ። ከምዛ ዝበለ ኸኣ ሰለስተ ድዩ ኣርባዕተ ስኪዑ ሂብኒ። ፊት ንፊት ምስ ቦርቴለ ተራኺበ። ተሃብኮ ኣልቶ ኮይና። ስሒተያ። ጸልሚታት እንታ ጫማን እንታ ከሳይን ተሓዋዊሱኒ። እቲኤን ክወስድ እየ ሓሲበ ነይረ ኣነ። ብድሕሪኡ ግን ካልኣይቲ ከም ኣጋጣሚ ሓንቲ ጎል ረኺበ፣ ጎል ምስ ኣእተኹ፣ ሃበኒ ጎል እትየን እንተበልኮ፣ እታ ዝኸበደት እቲኻ፣ እታ ዝቐለለት ስሒትካያ፣ ኣነ ይህበካ እየ ኢሉ። ሓቁ ኣሎ ኢሉ ኸኣ ሰላም ቢኒ። ብኣታ ጫማ ከይረኸብናያ ከድና፣ እዚኣ ፍልይቲ ትዘክሮ። ምናልባት ሓንቲ ኣነ ብዝያዳ ዝፈልጣ፣ ንዓይ እውን ምስ ሰላምፒኒ ዝያዳ ፍቕሪ ዝመስረተትለይ፣ ሰላምፒኒ እውን እንታይ ዓይነት ተፃዋታይ ምዃኑ ዝያዳ ዘለለኹሉ እዋን፣ ኣብ ሓንቲ ናይ ሻምፒዮና ግዜ፣ ኣብ መወዳእታ ንሻምፒዮና ጋንታ ቀይሕ ባሕሪ ዝሓለፈትሉ ኢዱ ተሰይሩ፣ ጀሶ ተገይሩሉ ኣብ መድሕን ኮርፖሬሽን ኤርትራ ኢንሹራንስ ኬድና ጀሶ ጌርናሉ። ስለዚ ኣብታ መወዳእታ ጸወታ ምስ ደንደን ዝነበረትና ንዋንጫ ጸወታ ከም ዘይሳተፍ ኩሉ ኣረጋጊጹ፣ ዳርጋ ኣሰልጠንትን ደገፍቲ ናይታ ቀይሕ ባሕርን እውን ሰላምፒነ ብዘይምንባሩ ሓዘኖም ናይ ብሓቂ ብርቱዕ ነይሩ። ሶኒ ጀሶ ዝተገብረሉ እዋን ኣብ ረቡዕ ኣብ ስርሐይ መጺኡ፣ እንታይ ከም ዝደለየኒ ኣይፈልጥን ነይረ፣ ግን ንብዓት ስዒርዎ ሽዑ። እንታይ ኮንካ ተበልክዎ፣ ኢደይ ክፍታሕ ኣለኒ፣ ጀሶ ክትፈትሓለይ ኣለካ ኢሉኒ። ቧ፣ እንታይ ተጸሊልካ ዲኻ? ኖ፣ ኣብዛ ጸወታ እዚኣ ተዘይተጻዊተ፣ ሶኒ ጫማይ ኣውሪደ ኩዕሶ እግሪ ንዘለኣለም ክገድፎ እየ ኢሉኒ። ካብ መወዳእታ ምስ ተስፋንኪኤል ዋና ጸሓፊ ናይቲ ጋንታ ዝነበረ ተዘራሪብና። ንዓይ እውን መጺኡኒ ነይሩ፣ ናባኻ ኣነ እየ ሰዲደዮ ኢሉኒ። ስለዚ ክንሰደሉ ነታ ጸወታ እውን ሓደገኛ ንኢዱ ስለ ዝነበረ ምስቲ ሓኪም ተዘራሪብና። ፈጺሙ ከይተጻወተ እንተ ደኣ ሓሊፉ ናይ መወዳእትኡ ምዃና ስለ ዘረጋገጸልና፣ ድልየቱን ሃንቀውትኡን ከኣ ዝያዳ ስለ ዘንጸባረቐልና፣ ምስቲ ሓኪም ተማኺርና እቲ ጀሶ ከም ዝእለ ጌርናሉ። ተሸፊኑ ኢዱ ሓሙስን ዓርብን ኣብ ልምምድ ተረኺቡ። ሰንበት ናይ ብሓቂ ተኣምር ዝኾነ ጸወታ ኣርእዩ ጋንታ ንዋንጫ ኣብቂዕዋ። ስለዚ እዚኣ ዘይትርስዓኒ፣ ናይ ብሓቂ ተምሳል ናይ ጋንታ ቀይሕ ባሕሪ ናይ ዕላማ ተጻዋታይ ምዃኑ ዘረጋገጸሉ እዩ። ካብ ሽዑ ጀሚረ ኣነ ክብሪ ኣብ ልዕሊ ቴድሮስ ነጋሽ ልዑል እዩ። ክሳብ ሕጂ እውን ጋንታ ቀይሕ ባሕሪ ኣብ ዝፍለየሉ ዝነበረ እዋን እውን ገና ኣብ መሪሕነት ነይርና። ኣሰልጣኒ ክንገብሮ መደብ ነይሩና። እሱ ግን ኣብ ቀዳማይ ኣሰልጣኒ ኮይነ እየ ክቕጽል ዝደሊ ኢሉ ኣብ ጋንታ ኣብ መንደፈራ ኣሰልጣኒ ነይሩ እዩ። ኣብቲ ናይ ግዜ ሊግ ኣብ ጋንታ ኣርባዕተ ኣስመራን ኣብ ጋንታ ዕዳጋ ሓሙስ እውን ኣሰልጣኒ ክኸውን በቒዑ እዩ። ብድሕሪኡ እውን ኣብቲ ናይ መነባብሮ ታሽምኡ ናይ ኩዕሶ እግሪ ኣተሓሳስብኡን ዕላምኡን ከይሓደገ ዝተፈለየ ተጻዋታይ እዩ። ፍጹም ቅላዕ ምህራም ርእሱ ዝኸኣለ ብልሓትን ርእሰ ተኣማንነትን ዝሓትት ሓላፍነት እዩ። ንጸወታ ዝውስና ፍጹም ቅላዓት ምስ ዝኾና ድማ ኣብ ልዕሊ እቲ ሃራሚ ዘሕድሮ ተጽዕኖታት ንምግማቱ ዘጸግም ኣይኮነን። ሓላፍነት ምህራም ፍጹም ቅላዕ ክለቡ ተረኪቡ ዝነበረ ቴድሮስ ነጋሽ፣ ክለቡ ኣብ ወሳኒ ህሞት ይኹን ኣብ ዝኾነ ግዜ ንእትረኽበን ዝነበረት ፍጹም ቅላዓት ብውሕሉል ህራሙን ርእሰ ተኣማንነቱን ናብ ሸቶ ይቕይረን ምንባሩ ኣብ ጋንትኡ መጻውቱ ዝነበሩ ዝምስክርዎ ሓቂ እዩ። ጋንታና እውን ኣብ ግዜ ፔናልቲ ማለት እዩ፣ ፔናልቲ ኣብ ወሳኒ ጸወታታት ክንረክብ እንከለና ሳላምቢኒ እዩ ዝሃርሞ። ሳላምቢኒ ኩሉ ግዜ እቲ ዝሃርሞ ኳዕሳሱ ጽቡቕ እዩ። ሓደ ግዜ ኣብ ናይ መጨረሻ ግዜ ምስ ኣድሉይስ ማለት እዩ ናይ ቻምፒዮን ንኾነላ ሪጎለ ረኺብና። ሳላምቢኒ እያ ሃሪምዋ፣ ቀሊል ኣይኮነን። ምስቲ ብዙሕ ቲፎዞን ጸቕጥን እሞ ኸዓ እንድሕር ስሒትካያ ዝመጸካ ኣደራዕ ብዙሕ እዩ። ስለዚ ነዚ ኩሉ ሓላፍነት ተጻዊሩ ሪጎለ ማለት እዩ ባዕሉ ኣመዝጊብዋ። ምስ ኣመዝገባ ብርሃነ ተሽም ነይሩ ድገማ ኢልዎ ብዘይ ወላ ሓንቲ ምኽንያት ማለት እዩ። ዳሕራይ ንዓኣ ደጊሙ ኸዓ የእትይዋ። ስለዚ ሳላምቢኒ ብጣዕሚ ሃራሚ ሪጎለ እዩ ነይሩ ኣብ ወሳኒ ግዜ፣ ወላ ኣብ ደገ ማለት እዩ። ገለገለ ተጻወትቲ ኣይርስዖን፣ ሓደ ግዜስ ፋሲል ኣብርሃን ኣቤል ኣፈወርቅን ሪጎለ ኣይንሃርምን ኢና ኢሎም ኣብዮም። ሕጂ ኣይንሃርምን ኢና ኢሎም ምስ ኣበዩ ሳላምቢኒ ግን ኩሉ ግዜ ኣሎ። ኣብኡ ጎላት ማለት እዩ ኣመዝጊቡ። እቶም ቅያር ናታቶም ዝኣተዉ ሓደሽቲ ተጻወትቲ ነይሮም። ሽዑ በዓል ሃይለ ጎይትኦም ስሒቶሞ። ሕጂ ክንሓልፍ ዝግባኣና ሽዑ ተሪፍና ማለት እዩ። ሕጂ ኩሉ ግዜ ሓላፍነት ዝስከም ተጻዋታይ እዩ። ሳላምቢኒ ብጣዕሚ ንፉዕ ተጻዋታይ፣ ካብቶም ዘይርስዑ ማለት እዩ። ዳርጋ ዊን ኣነ ዊን ኣብቲ ብሉጽ ኣመዝጋቢ ሸቶ ዝኾንኩሉ መብዛሕትአን ኳዕሳሱ ካብ ሳላምቢኒ እየ ዝቕበለን ነይረ። ስለዚ ሳላምቢኒ ኣብ ኩሉ ወላ ኣብ ግዜ ልምምድ ዊን ደንጉዩ ኣይፈልጥ፣ ኣብኪሩ ኣይፈልጥ። ካብቲ ማለት እዩ ናይ ሳላምቢኒ ብልጫታት፣ ብኩሉ ሙሉ ማለት እዩ ንጋንታና ቀይሕ ባሕሪ በዓል ውዕለታ እዩ። ኮኾብ ኣመዝጋቢ ሸቶ ዊን ወሲዱ ነይሩ። ስለዚ ሳላምቢኒ ብሉጽ ተጻዋታይ፣ ዳርጋ ናይ ማእኸል ሓወልቲ ናይ ጋንታና እየ ዝብሎ ኣነ። ልክዕ፣ ብናይ ፔናልቲ እሱ እዩ ዝሃርም ናይ ጋንታና። ፍርሒ ዝበሃል የብሉን። ዋንጫ ክወስድ ዳርጋ ብጎል እንዳተወዳደረ ሓደ ግዜ ሓደ ንጎል ማዕረ ኮይኑ ምስ ካልኣዩ ኣብ መጨረሻ ደቃይቕ ኩዕሶ ተረኺባ ፔናልቲ። ንዓ እንድሕር ደኣ ኣትያ ቻምፒዮን ክትከውን እያ። ቴዲ ብጎል ክወስድ እዩ። እታ ጋንታ ከዓ ዓብ ዓወት ክትወስድ እያ ማለት እዩ። ኣብ ውዱእ ሰዓት ዝሃሪሙ እትዋ ቴዲ። ስለዚ ኣይፈርሕን እዩ፣ ዋላ ሓንቲ ደሰክፍ ነገር ብጣዕሚ እዩ ሓያል ቴዲ። ፔናልቲ እውን ብፅቡቅ ይድሃር። እዋ፣ ኣነ ሕጂ ከም መጀመርታ እዚ ሪጎለ ምህራም ዝበሃል ካብ ብንእሽተይ ዝለመድክዎ ነገር እዩ። ከም ዝበልኩ ኸሲ ኣብቲ ናይ ስላሴ ኢና ንውዕል ነርና። ስእልካ ሪጎሎ ትፃወት ገለ ስለ ትውዕል ነርካ፣ እዚ ሪጎሎ ምህራም ንዓይስ ቀሊል ነገር እዩ። ወላ ሓንቲ ክሳይ ዝገብረኒ ነገራት ኣይነበረን። ብዓብዩ ከዓ ኣብ ውዱእ ሰዓት ነይሩ እቲ ፔናልቲ ዝረኸብናሉ። ኣብ ውዱእ ሰዓት ክሃርም ኣነ ግን ክልተ ዕድል ስለ ዝነበረ ክልተ ነገራት እዩ። ተእትየ ኣነ ዋንጫ ክወስድ፣ ተኣትያ ጋንታና ዋንጫ ትወስድ ስለ ዝነበረ ብኮንፊደንስ ሃሪመ። ካብ ዘሐጉሰኒ ነገር ከማን ምሬታ እዩ ነይሩ ቦርቴለ ሽዑ። ንምሬታ ሃሪምካ ሪጎለ ዳኛ ድገማ ኢልካ ካልኣይ ደጊምካ ተእትወሉ ሲ ቀሊል ነገር ኣይኮነን። ስጋዕ ከምኡ እዩ ነይሩ እቲ ፔናልቲ። ሃሪመያ ኣትያ ድገማ ኢሉኒ ደጊመ እትያ። ሕጂ እቲ ሪጎለ ምህራም ንባዕሉ ብሬታ ከምኡ ጌርካ ሃሪምካ ተእትወሉ እኳ ቀሊል ኣይነበረን፣ ግን ኮንፊደንስ ካብ ብንእሽተይ ዘጥረኽቦ ስለ ዝኾነ ብዙሕ ኣይጭነቐሉን እየ ነይረ ፔናልቲ ምህራም። ቴድሮስ ነጋሽ ሰላም ቢኒ ምስ ምምጻእ ግብጻዊ ኣሰልጣኒ ሙሽር ዑስማን እዩ ኣብ 1998 ኣባልነቱ ኣብ ሃገራዊት ጋንታ ኤርትራ ኣውሒሱ። ምስ ኣግማል ቀይሕ ባሕሪ ብምዃን ድማ ን5 ዓመታት ብቕዓቱ ከይነከየ ተጻዊቱ። ሰላም ቢኒ ማልያ ሃገራዊት ጋንታ ኤርትራ ለቢሱ ኣንጻር ሃገራውያን ጋንታታት ግብጺ፣ ጋና፣ ካሜሮን፣ ሴኔጋል፣ ሞዛምቢክ፣ ዚምባብዌ፣ ዩጋንዳ፣ ሩዋንዳ፣ ኬንያ፣ ታንዛንያን ሱዳንን ዝኣመሰላ ዓበይቲ ሃገራውያን ጋንታታት ብምጽዋት ዓቢ ተመክሮን ትምህርትን ክቐስም ክኢሉ እዩ። ታሕሳስ 2007 ዓመተ ምህረት እዩ። ንኣፍቀርቲ ስፖርት ኩዕሶ እግሪ ሃገርና፣ ብፍላይ ድማ ንደገፍቲ ክለብ ቀይሕ ባሕሪ ሓደ ዘሰንብድ ዜና ተጋዊሑ። ንሱ ድማ ብቕዓትን ርቀትን ናይ ዝወሓለ ኣከፋፋሊ ዕቡዳት ዝነበሩ ጌና ነዚ ድንቂ ተጻዋታይ እንከይመነውዎ እንከለዉ እዮም ካብ ትጽቢቶም ወጻኢ ካብ ኩዕሶ እግሪ ተፋንዩ ዝብል ወረ ሰሚዖም። ከይፈተዉ ድማ ዕረ እናጠዓሞም ነዚ ተጻዋታይ ተፋንዮሞ። እቲ ምኽንያት ዝዓበየላን ኣብ ደረጃ ዘብጽሐቶን ገዛውቱ ዕዳጋ ሓሙስ ክዕልማ ኣብ ዘቕረበትሉ ዕድመ መሰረት እዩ። ካብ ምጽዋት ኩዕሶ እግሪ ሓንሳብን ሓዋርን ተኣልዩ ጫምኡ ሰቒሉ። ሰላም ቢኒ ኣብ ናይ ጸወታ ዘመኑ ዝደለቦ ተመክሮን ዝቐሰሞ ትምህርትን ንመንእሰያትን ተካእትን ተጻወትቲ ንምትሕልላፍ ናብ ምስልጣን ዓለም ተሰጋጊሩን ንክለቡ ዕዳጋ ሓሙስ ድማ ከም ቀዳማይ ዓላሚያ ኮይኑ ክሰርሕ ተሰማሚዑ። እወ፣ እዚ ኣብ ቀይሕ ባሕሪ ክእለይ ከለኹ ኩዕሶ እኮ እናተጻወትኩ ከለኹ እየ። እናተጻወትኩ ከለኹ ንዓመታ ካልኣይ ኣሰልጣኒ ክንገብረካ ሎም ዓመት ተጻወት እንዳበሉኒ ከለዉ ጻውዒት ካብ ዕዳጋ ሓሙስ መጺኒ። ኣጋጣሚ ጻውዒት ካብ ዕዳጋ ሓሙስ መጺኒ። ኣነ ኸዓ ካብ ንዓመታ ምጽባይ ሲ እዚ ዕድል እዚ ረኺበ ከለኹ ብዝብል ክስታይ እየ ናብ ዕዳጋ ሓሙስ ተሰጋጊረ። ሰላም ቢኒ ምስ ብሉጽ ቁመንኡን ጸወታ ክቕጽል እናኸኣለን እዩ ጫምኡ ሰቒሉ ናብ መዝነት ምዕላም ኣምሪሑ። ስለምንታይ ዝብል ሕቶ ክለዓል ድማ ናይ ግድን ይገብሮ። እወ፣ ዕድላት ከዓ ምኽፋት ዝበሃል ነገር ኣለ እንዲ። እቲ ዕድል ክትረክብ ከለኻ ተጻዋታይ እንድሕር ነርካ ጽባሕ ንግሆ ኣሰልጣኒ ኢኻ ትኸውን። እቲ ዕድል ክትረኽቦ ከለኻ ሲ ከምልጠካ ኣይትደልን ኢኻ። ቀዳማይ ኣሰልጣኒ ኢሎም ክጽውዑኻ ከለዉ ካብ ንዓመታ ካልኣይ ኣሰልጣኒ ኢልካ ምጽባይ ብዝብል ኣተሓሳስባ። ሰላም ቢኒ ኣብ ናይ ምስልጣን ስርሑ ንክለባት ዕዳጋ ሓሙስ፣ ሲቲ ሰንተር፣ መረብ ናይ ዞባ ደቡብን ከምኡ እውን ምምሕዳር ኣርባዕተ ኣስመራ ሰሪሑን ዓሊሙን እዩ። ኣብ ለካቲት 2016 ምስ ወይዘሪት ፊዮሪ ነጋሽ ቃል ኪዳን ዝኣሰረ ሰላም ቢኒ ኣብዚ እዋን በዓል ሓዳርን ኣቦ ሓደ ውሉድን ኮይኑ ኣብ ስደት ይቕመጥ ኣሎ። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንምለሰኩም ሰላም ቅነ።